ኣብ ቤትካ ተረኺብና ኣለና እግዚኣብሔር ኣቦ። ንዓኻ ክብሪ ክንህብ እግዚኣብሔር ኣቦ ሎሚ ኣብ ቤትካ መጺና ኣለና እሞ ጸጋ ስለ ዘብዛሕካልና፣ በረኸትካ ስለ ዘብዛሕካልና፣ ነዛ መዓልቲ እዚኣ ክንርኢ ንዓኻ ክነኽብረካ በረኸትካን ጸጋኻን ስለ ዝበዝሓልና ነመስግነካ ኣለና። እግዚኣብሔር ኣቦ ብኣኻ እምበር ብኻልእ ኣይኮነልናን እሞ ነመስግነካ ኣለና። ሃሌሉያ፣ ሃሌሉያ። እግዚኣብሔር ኣቦ ካብ ኩሉ ነገር ኣሳጊርካ፣ ካብ ኩሉ ነገር ኣናጊፍካ ሎሚ ኣብ ቤትካ ክንርከብ ስለ ትፈተኻ ተመስገን ንብለካ ኣለና እግዚኣብሔር ኣቦ። ሃሌሉያ፣ ተመስገን። ንሕና ከነኽብረካ ንስኻ ስለ ዝፈተኻ ተመስገን እግዚኣብሔር። ሃሌሉያ፣ ሃሌሉያ። ክበር ተመስገን ንብለካ ኣለና እግዚኣብሔር ኣቦ። ንስኻ ብኣና ክትከብር ስለ ዝፈተኻ ተመስገን እግዚኣብሔር ኣቦ። ብኣና ክትከብር ስለ ዝፈተኻ ተመስገን ንብለካ ኣለና። ሃሌሉያ፣ ተመስገን እግዚኣብሔር። ሃሌሉያ፣ ሃሌሉያ። ንስኻ እግዚኣብሔር ኣቦ ዘድልየካ ነገር የለን እግዚኣብሔር ኣቦ። You are enough እግዚኣብሔር ኣቦ። ግን በቃ ብኣና ክትከብር ስለ ዝፈተኻ ነመስግነካ ኣለና። ሃሌሉያ። ንሕናስ ድወሃብ የብልናን እግዚኣብሔር ኣቦ። ኩሉ ካባኻ ንዓኻ ናባኻ እሞ እግዚኣብሔር ኣቦ፣ ግን ካባናስ ክትከብር ስለ ዝፈተኻ፣ ካባና ብኣና ክትፍቀር ስለ ዝፈተኻ እግዚኣብሔር ኣቦ ነመስግነካ ኣለና። ሃሌሉያ። ከምቲ ቃሉ ዝብል ድማ እግዚኣብሔር ንሱ መጀመርታ ኣፍቀረና እምበር ንሕና ኣይኮናን። ሃሌሉያ። ንሱ መጀመርታ ኣፍቂሩናስ በቃ ብኣና ክኸብር ድማ ስለ ዝፈተወ ተመስገን። ሃሌሉያ። ነመስግነካ ኣለና እግዚኣብሔር ኣቦ። ብኣና ክትከብር ስለ ዝፈተኻ ሕጂ እውን ነመስግነካ ኣለና። ሃሌሉያ እግዚኣብሔር ኣቦ ተመስገን። ሃሌሉያ እግዚኣብሔር ኣቦ፣ ሎሚ ኣብ ቤትካ ክርከብ ዘይከኣለ ዘበለ እግዚኣብሔር ኣቦ ንስኻ መንገዲ ክትከፍተሉ ብሽም የሱስ እጽሊ ኣለኹ። ሃሌሉያ። In Jesus name I pray. ሃሌሉያ። ኣቦ ብኦንላይን ድርኢ ዘበለ ሎማዓንቲ፣ ምሳኻ ወርሺፕ ክገብር ዝመጽእ ዘበለ ሎማዓንቲ፣ ሃሌሉያ እግዚኣብሔር ኣቦ ንስኻ በረኸት ክተብዝሓሉ እጽሊ ኣለኹ። ሃሌሉያ፣ ሃሌሉያ። መንፈስካ ኣብ ርእሴና ክትገብር ብሽም የሱስ እጽሊ ኣለኹ። ብመንፈስካ ክተመላልሰና ብሽም የሱስ እጽሊ ኣለኹ። ሃሌሉያ እግዚኣብሔር ኣቦ፣ ንሕና ብዘይ መንፈስካ፣ ብዘይ ህላውነትካ፣ ብዘይ ፍቕርኻ፣ ብዘይ ጸጋኻ ኣይንኽእሎን ኢና እግዚኣብሔር ኣቦ። ሕጂ እውን ደጊምና ንብል ኣለና እግዚኣብሔር ኣቦ ኣይንኽእሎን ኢና። ሃሌሉያ እግዚኣብሔር ኣቦ፣ ብጸጋኻ ከተንብረና ብሽም የሱስ ንጽሊ ኣለና። ካብ መዓልቲ ናብ መዓልቲ ብጸጋኻ ከተሰጋግረና፣ ብበረኸትካ ከተሰጋግረና ብሽም የሱስ ንጽሊ ኣለና። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ኣቦ ንስኻ ደይትሓድግ፣ ሃሌሉያ፣ ፈቃሪ እግዚኣብሔር ኣቦ ስለ ዝኾንካ ነመስግነካ ኣለና። ልዕሊ ኣቦ፣ ልዕሊ ኣደ፣ ልዕሊ ሓፍቲ፣ ልዕሊ ሓዊ እግዚኣብሔር ኣቦ ስለ ዝኾንካ ንስኻ ተመስገን። ልብን ኮላሊትን ትምርምር እግዚኣብሔር ኣቦ። ሃሌሉያ፣ ተመስገን ንብለካ ኣለና ሎሚ እግዚኣብሔር ኣቦ። ሎሚ ኣብ ቅድሜኻ ቀሪብና ተመስገን ንብለካ ኣለና፣ ክብሪ ንህበካ ኣለና። ሃሌሉያ፣ ክበር ንብለካ ኣለና እግዚኣብሔር ኣቦ። ሃሌሉያ፣ ብኣና ክትከብር ስለ ዝፈተኻ ተመስገን። ሃሌሉያ፣ ተመስገን ንብለካ ኣለና እግዚኣብሔር ኣቦ። ዘይትምርመር እግዚኣብሔር ኣቦ። ሃሌሉያ፣ መንገድታትካ ኩሉ መስተንክር ዝኾነ እግዚኣብሔር ኣቦ። ሃሌሉያ፣ ብኣና ክትከብር ስለ ዝፈተኻ፣ ብኣና ሕሱራት ክትከብር ስለ ዝፈተኻ፣ ሃሌሉያ፣ ተመስገን ንብለካ ኣለና እግዚኣብሔር ኣቦ። ሃሌሉያ፣ ንሕና ንዓኻ ክነኽብረካ ስለ ዝፈተኻ፣ ብጸጋኻ ኣብዚ ስለ ደው ደበልካና፣ ክነመስግነካ ስለ ዝፈተኻ ተመስገን እግዚኣብሔር ኣቦ። ሃሌሉያ፣ ሓጢኣተኛታት እንከለና እግዚኣብሔር ኣቦ ንስኻ ግን ብኣና ክትከብር ስለ ዝፈቐድካ ተመስገን። ሃሌሉያ፣ ንዓኻ ዘይንበቅዕ ከለና ንስኻ ግን ብኣና ክትከብር ስለ ዝፈተኻ ተመስገን። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ነመስግነካ ኣለና። ሃሌሉያ። ኣብ ድቃስናን ኣብ ትንሳኤናን እግዚኣብሔር ኣቦ ንስኻ ኣብ ጎንና ትኸውን። ሃሌሉያ። ብቕድሜና ብድሕሬና ብጎንና ኮይንካ እግዚኣብሔር ኣቦ ብበረኸትካ ተሳግረና ስለ ዝኾንካ ነመስግነካ ኣለና። ሃሌሉያ። ስለቲ ዘይውዳእ ፍቕርኻ፣ ስለቲ ዘይውዳእ ጸጋኻ ተመስገን ንብለካ ኣለና እግዚኣብሔር ኣቦ። ሃሌሉያ። ክበር ተመስገን ንብለካ ኣለና። ሃሌሉያ፣ ሃሌሉያ። ወላ ኣብቲ ንሕና ዘየለናሉ ግዜ፣ ሃሌሉያ፣ ንስኻ ግን ምሳና ስለ ዘለኻ ተመስገን። ንሕና ከይደለናካ ንስኻ ስለ ትደልየና ተመስገን። ሃሌሉያ እግዚኣብሔር ኣቦ፣ ንሕና ከየፍቀርናካ ንስኻ ግን ስለ ዘፍቀርካና ተመስገን። ሃሌሉያ እግዚኣብሔር ኣቦ፣ ተመስገን ንብለካ ኣለና። ሃሌሉያ። ወላ ከይጸዋዕናካ ከይጸዋዕናካ እግዚኣብሔር ኣቦ ግን በቃ ደቀይ ኢልካ ምሳና ስለ ዘለኻ ተመስገን። በረኸትካ፣ ጸጋኻ፣ ሓለዋኻ ኣባና ልዑል ስለ ዝኾነ ተመስገን ንብለካ ኣለና እግዚኣብሔር ኣቦ። ሃሌሉያ፣ ተመስገን ንብለካ ኣለና። ሃሌሉያ፣ ሃሌሉያ። ክንፈልጠካ ስለ ዝፈተኻ ተመስገን። ሃሌሉያ፣ ተመስገን ንብለካ ኣለና እግዚኣብሔር ኣቦ። ሃሌሉያ። ከምቲ ቃልካ ዝብሎ እግዚኣብሔር ኣቦ፣ ንሕናስ ናብ ዘይምልሱ ኣይኮናን ንጽሊ። ሃሌሉያ፣ ሃሌሉያ። ንሕናስ ናብ ዘይምልሱ ኣይኮናን ንልምን እግዚኣብሔር ኣቦ፣ ንሕናስ ናባኻ። ሃሌሉያ፣ ሃሌሉያ። እግዚኣብሔር ኣቦ፣ ንስኻ ግን ትምልስ፣ ንስኻ ግን እግዚኣብሔር ኣቦ ትርኢ፣ ንስኻ ግን ትሰምዕ እግዚኣብሔር ኣቦ ስለ ዝኾንካ፣ ሃሌሉያ። ኣእዛንካ ናባና ክፉታት ስለ ዝኾና፣ ሃሌሉያ። ነመስግነካ ኣለና እግዚኣብሔር ኣቦ፣ ካብ ላዕሊ ጠሚትካ እግዚኣብሔር ኣቦ፣ ሃሌሉያ፣ ናተይ ኢልካ ስለ ትሕብሕበና፣ ስለ ትሕልወና ነመስግነካ ኣለና። ሃሌሉያ። እግዚኣብሔር ኣቦ፣ በቃ ተመስገን ንብለካ ኣለና። ንሕና ኣብቲ ዘይዘከርናካ እግዚኣብሔር ግን ዘይትርስዕ ኣቦ ስለ ዝኾንካ ተመስገን ንብለካ ኣለና። ሃሌሉያ። ንሕና በትን በትን ኢልና እግዚኣብሔር ኣቦ ወላ ተጠፋእና፣ ሃሌሉያ፣ ንስኻ ግን ነተን 99 ገዲፍካ፣ ሃሌሉያ፣ ናባና ስለ ትጎዪ ነመስግነካ ኣለና። ሃሌሉያ። ሓንቲ ነፍሲ እኳ ክትጠፍእ ስለ ዘይትደልያ ነመስግነካ ኣለና። ሃሌሉያ። ስለቲ ዓቢ ፍቕርኻ፣ ሃሌሉያ፣ ደጊምና ነመስግነካ ኣለና። ሃሌሉያ። ካብ መዝሙር ዳዊት ምዕራፍ 3 ከንብብ። እንታይ ይብል? ኦ እግዚኣብሔር፣ ንስኻ ግና ኣብ ዙርያይ ዋልታ ኢኻ፣ ክብረይን ርእሰይን ልዕል እተብላ ንስኻ ኢኻ። ብድምፀይ ናብ እግዚኣብሔር የእዊ ኣለኹ፣ ካብ ቅዱስ ከረኑ ኸዓ ይምልሰለይ። ተገምሲሰ ደቀስኩ፣ እግዚኣብሔር ኣይገደፈንን ኣሎ እሞ ነቓሕኩ። ነቶም ዝኸቡኒ ኣእላፋት ኣህዛብ ኣይፈርሆምን እየ ኢሉ እግዚኣብሔር። ሃሌሉያ፣ ተመስገን። እግዚኣብሔር ኣቦ፣ ንስኻ ኣብ ድቃስና፣ ሃሌሉያ፣ ዋልታና ስለ ዝኾንካ ተመስገን። ሃሌሉያ፣ ስለ ዘይትሓድገና ነመስግነካ። ሕጂ እውን እግዚኣብሔር ኣቦ፣ ደጊምና ንዓኻ ዘይንበቅዕ ሰባት ከለና እግዚኣብሔር ኣቦ፣ ሃሌሉያ፣ ካብ ጽቡቕ ክፉእ ንመርጽ ሰባት እንከለና እግዚኣብሔር ኣቦ፣ ንስኻ ግን ሓለዋኻ ኣባና ጽኑዕ ስለ ዝኾነ ተመስገን እግዚኣብሔር ኣቦ። ሃሌሉያ፣ ብሽም የሱስ እግዚኣብሔር ኣቦ፣ ሃሌሉያ፣ ካባኻ ክወስደና ዝፍትን ዘበለ፣ ሃሌሉያ፣ መንገድታትና ኦን ፐርፐስ ዘጸልምት ዘበለ፣ ሃሌሉያ፣ ሃሌሉያ፣ ዙርያና ኩሉ ሓዊ ዝገብር ዘበለ፣ ዙርያና ኩሉ ጸልማት ዝገብር ዘበለ፣ ብሽም የሱስ እግዚኣብሔር ኣቦ ናባኻ ከይነጥምት፣ ሃሌሉያ፣ ንዓኻ ዘረስዕ ዝፍትን ዘበለ፣ ሃሌሉያ፣ ብዝኾነ ዓይነት ኩነታት እግዚኣብሔር ኣቦ ካባኻ ከርሕቐና ዝፍትን ዘበለ እግዚኣብሔር ኣቦ ሎሚ ንጻረሮ ኣለና። ሃሌሉያ፣ ብሽም የሱስ ክርስቶስ ስም ኢልና ብስምካ ንነቕሎ ኣለና። ሃሌሉያ፣ እግዚኣብሔር ኣቦ ኣብ ከባቢና ዝሃለወ እንተሃለወስ እግዚኣብሔር ኣቦ ናባኻ ክንጥምት ክትረድኣና ብሽም የሱስ ንጽሊ ኣለና። ሃሌሉያ፣ ሃሌሉያ። ሰይጣን ምስ ሰራዊቱ እንተመጸ እግዚኣብሔር ኣቦ ንስኻ ግን ምሳና ኣሎኻ። ሃሌሉያ፣ ንስኻ ምሳና ስለ ዘለኻ ድማ ንስዕር። ሃሌሉያ፣ ሃሌሉያ። እግዚኣብሔር ኣቦ ሓለዋኻ ኣባና እግዚኣብሔር ኣቦ ሓያል ስለ ዝኾነ ተመስገን። ሃሌሉያ፣ እግዚኣብሔር ኣቦ ንስኻ ስለ ዘለኻ ነመስግነካ። ሃሌሉያ፣ ንስኻ ምሳና ስለ ዘለኻ እግዚኣብሔር ኣቦ ዝመጸ ተመጸ፣ ሃሌሉያ፣ ሃሌሉያ፣ ሓንቲ ከም ዘይገብረና ስለ ንፈልጥ ተመስገን። እግዚኣብሔር ኣቦ ኣብ ቅድሜኻ ሓደ እኳ ዝቀርብ ከም ዘየለ ንፈልጥ። ሃሌሉያ፣ ሃሌሉያ፣ ነመስግነካ ኣለና፣ ክበር ንብለካ ኣለና እግዚኣብሔር። ሃሌሉያ፣ ወላ ጸልማት እንተመጸ፣ ወላ ኣብ መንጎ ኣብ ማእከል ሓዊ ደው እንተበልና እግዚኣብሔር ኣቦ ንስኻ ግን ምሳና ስለ ዘለኻ ነመስግነካ ኣለና። ሃሌሉያ፣ ተመስገን ንብለካ ኣለና እግዚኣብሔር ኣቦ፣ ተመስገን። ሃሌሉያ፣ ሃሌሉያ፣ እግዚኣብሔር ኣቦ ስለቲ መስተንክር ስራሕካ ነመስግነካ ኣለና። ስለቲ ዘይምርመር ስራሕካ ነመስግነካ ኣለና። ሃሌሉያ፣ እግዚኣብሔር ኣቦ ተመስገን። መንገድታትካ ዘይፍለጥ እግዚኣብሔር ኣቦ፣ መስተንክር ዝኾነ ስራሕካ፣ ሃሌሉያ፣ መስተንክር ዝኾነ መንገድታትካ እግዚኣብሔር ኣቦ፣ ሃሌሉያ፣ ነመስግነካ ኣለና። ሃሌሉያ፣ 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 እግዚኣብሔር። ሃሌሉያ። ኩሉ ከኣሊ፣ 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 ኩሉ ፈላጢ፣ ገላጺ ናይ ውሽጢ። ስራሕካ ዘይምርመር ኣሰራርሓኻ፣ ንኹሉ ትምርምር ብሓደ ኣይትምርምርን ኢኻ። ምስትውዓልካ ሰፊሕ ወሰን ደረት ዘይብሉ፣ ኣእምሮኻ ስልጡን ደገፍ ኣየድልዮን እዩ። ኣይትምርመርን ኩሉ ግን ትምርምር፣ ኣይትምርመርን ኩሉ ግን ትምርምር፣ ኣይትምርመርን ኩሉ ግን ትምርምር፣ ሓድሽ ሓድሽ ክብሪ ድዩ ዘሎካ ንጉሰይ ዘላለም ንገሰኒ ንገሰኒ ንገሰኒ። ፈትሔ ኣለኹ ተሰማሚዑኒ ንስኻ ክትነግሰኒ ኣነ ከንግሰካ ንዓለይ ክኾነካ። ህይወትና ናትካ ስለ ዝኾነት እግዚኣብሔር ኣቦ፣ ሕጂ እውን ውረሰኒ ንብለካ ኣለና። ሃሌሉያ እግዚኣብሔር ኣቦ፣ ኣብ ህይወትና ንስኻ ዝደለኻዮ ጥራሕ ክኸውን፣ ንዓኻ ዘይክኸውን እግዚኣብሔር ኣቦ፣ ንዓና እውን ንኸይከውን እግዚኣብሔር ኣቦ፣ ሎሚ ንእውጅ ኣለና። ሃሌሉያ እግዚኣብሔር ኣቦ፣ ሃሌሉያ። ውረሰኒ ንብለካ ኣለና እግዚኣብሔር ኣቦ። ሃሌሉያ፣ ሃሌሉያ። ኣብ ህይወትና እግዚኣብሔር ኣቦ ነንግሰካ ኣለና። ሃሌሉያ። ሎሚ እግዚኣብሔር ኣቦ ናትና ክትነግስ እግዚኣብሔር ኣቦ ኣብ ርእስና ነንግሰካ ኣለና። ሎሚ ንግዝኣካ ኣለና እግዚኣብሔር ኣቦ። ሃሌሉያ። ተመስገን ንብለካ ኣለና እግዚኣብሔር ኣቦ። ክቡር ስለ ዝኾንካ ተመስገን። ብጥበብካ ስለ ተንብረና ተመስገን። ብጸጋኻ ስለ ተንብረና ተመስገን። ብበረኸትካ ስለ ተሰጋግረና ተመስገን እግዚኣብሔር ኣቦ። እቲ ንሕና ዘይንሪኦ ንስኻ ግን ስለ ትሪኦ ተመስገን እግዚኣብሔር ኣቦ። ኣብ ቅድሜና ዘሎ እግዚኣብሔር ኣቦ ንሕና ዘይንሪኦ ንስኻ ግን ትሪኦ እግዚኣብሔር ኣቦ እሞ ትጸርገልና መንገድና ስለ ዝኾንካ ሃሌሉያ ተመስገን ንብለካ ኣለና። ተመስገን ንብለካ ኣለና። ሎሚ ንእመነካ ኣለና እግዚኣብሔር ኣቦ። ሃሌሉያ ተመስገን። ተባረኽ። ክብሪ ንኣምላኽ ይኹን። የሱስ ክርስቶስ ትማልን ሎምን ንዘላለም ንሱ እዩ። እግዚኣብሔር ይመስገን። ኣምላኽ ፈቒድዎ እዚ መዓልቲ እዚ ኣብ ዕድሜና ወሲኹ ኣብ ኣጸዱ ተረኺብና ድምፂ እግዚኣብሔር ክንሰምዕ፣ ፍቓድ እግዚኣብሔር ክንሰምዕ እግዚኣብሔር ስለ ዝረድኣና ንኣምላኽና ኣዚና ነመስግኖ። ክብሪ ንኣምላኽ ይኹን። እግዚኣብሔር ህያው እዩ ንዘላለም። ከምዚ ክዝመር ዝጸንሐ ዘንብረና ኣምላኽ እዩ። ክብሪ ንኣምላኽ። ብኡ ኢና እንነብር፣ ብኡ ኢና እንዋሳወስ፣ ብኡ ኢና ድማ ዘለና ኢሉ ሃዋርያ ጳውሎስ። ክብሪ ንኣምላኽ ይኹን። እዚ ብኣምላኽ ኢና እንነብር ዘለና እሞ ንኣምላኽና ክብሪ ንህቦ። ዝዓበየ ኸዓ ኣብ ዝኾነ ቦታ ክንርከብ ንኽእል ነርና። ኣብ ቤት ኣምላኽ ክንርከብ፣ ኣብ ዙርያ ቃሉ ክንርከብ፣ ኣብቲ መንፈሱ ዘለዎ ቦታ ክንርከብ ስለ ዝረድኣና ንኣምላኽና ክብሪ ንህቦ። ብመስመር ትከታተሉ ዘለኹም እውን ኣብቲ ዘለኹሞ እግዚኣብሔር ብመንፈሱ በጽሓኩም። እቲ ክብሎ ዝደሊ እግዚኣብሔር ንዓኻትኩም በዚ ምሸት እዚ እውን ክብል እግዚኣብሔር ይከኣሎ እዩ። ኣብ ዘለኹሞ ክበጽሓኩም ድማ ንኣምላኽና ንልምን። ክብሪ ንኣምላኽ ይኹን። እቲ ተኸታታሊ ትምህርትና ካብ ግብሪ ሃዋርያት ኣብቲ ናይ መወዳእታ ኢና በጺሕና ዘለና፣ ምዕራፍ 12። እቲ ግብሪ ሃዋርያት ክልተ ክፍሊ እዩ ዘለዎ። እቲ ሓደ ክፍሊ ካብ ምዕራፍ 1 ስጋዕ ምዕራፍ 12፣ ድሕሪኡ ካብ 13 ጀሚሩ ክሳዕ 28 ድማ ካልኣይ ክፋል እዩ። ኣብቲ ቀዳማይ ክፋል ጎሊሑ ንሪኦ ኣገልጋሊ ሃዋርያ ጴጥሮስ እዩ። ብሃዋርያ ጴጥሮስ እግዚኣብሔር ዝገበሮ ብመንፈሱ እንታይ ከም ዝኾነ ሓደ ብሓደ የዘንትወልና። እታ ቤተ ክርስቲያን ተሰሪታ ከመይ ኢላ እናዓበየት እናወሰኸት ከም ዝኸደት ይነግረና። ኣብቲ ካልኣይ ክፋል ከዓ እቲ ጎይታናን መድሓኒናን የሱስ ክርስቶስ ኪዱ ንኹሎም ኣህዛብ ካብ ይሁዳ ጀሚርኩም፣ ካብ ኢየሩሳሌም ጀሚርኩም ናብ ይሁዳ፣ ናብ ሰማርያ፣ ክሳዕ ወሰን ምድሪ ወንጌል ኣብጽሕዎ ዝተባህለ፣ እቲ ናይ መወዳእታ ሓሳብ ክሳዕ ወሰን ምድሪ ወንጌል ናይ ምብጻሕ ካብዛ ምዕራፍ 11 ዝጀመረት ማለት እዩ። እናቐጸለት ካብ ምዕራፍ 13 ከዓ እቲ ወንጌል ካብ ኢየሩሳሌም፣ ካብ ሚድል ኢስት ወፂኡ ናብ ኤሮጳ ዝኣተወሉ ብሃዋርያ ጳውሎስ ግዜ እዩ። ካብ 13 ምዕራፍ እንድሕሪት ክንሪኦ ከለና ቀዳማይ፣ ካልኣይ፣ ሳልሳይ ጉዕዞ ኣገልግሎት ናይ ሃዋርያ ጳውሎስ ኢና ንርኢ ማለት እዩ። ክብሪ ንኣምላኽ ይኹን። ሕጂ በጺሕናዮ ዘለና ክፍሊ ኣብ ምዕራፍ 12 ካብ ጥቕሲ 18 ስጋዕ ጥቕሲ 25 ኢና ክንርኢ፣ ብኡ ክንውድእ ኢና። እቲ ክፍሊ ኸነንብቦ እሞ ድሕሪኡ ጸሊና እግዚኣብሔር ክዛረበና ካብኡ ክንጽበ ኢና። ካብ ጥቕሲ 18 ከምዚ ይብል፣ ምስ ወግሐ እቶም ዓቀይቲ ንጴጥሮስ ሲ እንታይ ኮን ረኺብዎ ይኸውን ኢሎም ብዙሕ ተጨነቑ። ሄሮዶስ ድማ ደልዩ ምስ ሰኣኖ፣ ነቶም ሓለውቲ መርሚሩ ክቐትልዎም ኣዘዞ እሞ፣ ካብ ይሁዳ ናብ ቂሳርያ ወሪዱ ኣብኡ ቐነየ። ሄሮዶስ ንሰብ ጢሮስን ሲዶናን ኣዝዩ ኾርዩ ተጻሊእዎም ነበረ። ተሰማሚዖም ከኣ ናብኡ መጹ። ምግቢ ሃገሮም ካብ ግዝኣት እቲ ንጉስ ስለ ዝነበረ፣ ንብላስጦስ ሻለቃ ዝፋን ቤት ንጉስ ኣፍትዮም ዕርቂ ለመኑ። ሄሮዶስ በታ መዓልቲ ቆጸራ ልብሰ መንግስቱ ለቢሱ ኣብ ዝፋኑ ተቐሚጡ ተዛረቦም እውን። እቶም ህዝቢ ድማ፣ "እዝስ ድምፂ ኣምላኽ እዩ እምበር ድምፂ ሰብ ኣይኮነን" ኢሎም ጨደሩ። ክብሪ ንኣምላኽ ስለ ዘይሃበ ድማ ብኡ ንብኡ መልኣኽ እግዚኣብሔር ቀዘፎ፣ ሓሲኹ እውን ሞተ። ቃል ኣምላኽ ከኣ እናዓበየን እናተዘርግሐን ከደ። በርናባስን ሳውልን ድማ ነቲ ረድኤት ኣብጺሖም ካብ ኢየሩሳሌም ተመልሱ። ምሳታቶም ከኣ ነቲ ማርቆስ ዝበሃል ዮሃንስ ተማልእዎ ይብለና። ነዚ ሕጡብ ጽሑፍ እዚ ቀሲልና ሓደ ብሓደ ተር እናበልና ክንሪኦ ኢና። እግዚኣብሔር ብመንፈሱ ምሳና ኮይኑ ክምህረና ከኣ ሓጺር ጸሎት ክንጽሊ ኢና። እግዚኣብሔር ይባረኽ። እግዚኣብሔር ኣምላኽና በዛ ምሸት እዚኣ ንደልየካ ኣለና። ገጽካ ንደሊ እግዚኣብሔር፣ ህላውነትካ ንደሊ። ከምቲ ኣብ ቃልካ ተጻሒፉ ዘሎ ኩሎም ደቅኺ ካብ እግዚኣብሔር ዝተማህሩ እዮም፣ ዝተማህሩ ክኾኑ እዮም፣ ሰላም ደቅኺ ኸኣ ክዓብዩ ተባሂሉ ተጻሒፉ ከም ዘሎ እግዚኣብሔር ህዝብኻ ብኣኻ እተማህረ ክኸውን በዛ ሰዓት እዚኣ ብስም ኢየሱስ ንጽሊ ኣለና። እግዚኣብሔር ዝመሃሮ ሰብ እግዚኣብሔር ይፍለጥ እዩ። ንስኻ ዝመሃርካዮ ልውጥ እዩ ዝኸውን። ንስኻ ዝመሃርካዮ ኣሰር ኣሰርካ ዝኸይድ፣ ባህርያትካ ዘንጸባርቕ እዩ ዝኸውን እሞ እግዚኣብሔር ንስኻ መሃረና። ብኣፍ ወድኻ የሱስ ክርስቶስ እውን ኢልካ፣ "እቲ ብኣምላኽ ተማህረ እዩ ናባይ ዝመጽእ" ኢልካ፣ ኦ እግዚኣብሔር፣ ምሳኻ ተጸጊዕና፣ ምስ ወድኻ ተጸጊዕና ክንከይድሲ፣ ኦ እግዚኣብሔር መሃረና። ስቓይ ትበል ተዛረበና፣ ንውሽጥና ኣስማዓዮ። ኦ ኣምላኽ ዝጠቕመና ንዘለኣለም ዝኾነና ቃልካ ኣፍስሰልና፣ ዝልውጥ ቃልካ ለኣኸልና። መዓመቕ ውሽጥና ኣትዩ ዝሕዘና እግዚኣብሔር ዝረትዓና፣ ውሽጥና ኩሉ ዝልውጥ ዝቕድስ ቃልካ እግዚኣብሔር ክፈስስ። ኦ ኣምላኽ በዛ ሰዓት እዚኣ ንጽሊ ኣሎና። ዝፈጥር ቃልካ፣ ህያው ዝገብር ቃልካ፣ ዝፍውስ ቃልካ፣ ዝፈትሕ ቃልካ፣ ዘናግፍ ቃልካ፣ ነፃ ዘውፅእ ቃልካ ለኣኸልና። እግዚኣብሔር ኣምላኽና፣ እዛ ምሸት እዚኣ ናትካ ምሸት ትኹን። ክብርኻ ዝግለጸላ ምሸት ትኹን። ሓይልኻ ዝረኣየላ ምሸት ትኹን። እግዚኣብሔር ናትካ ህላውነት ነስተማቕረላ ምሸት ትኹን። ብኣኻ ሪፍረሽ ክንከውን ብመንፈስካ እግዚኣብሔር ህይወትናን መንፈስናን ነፍስናን ኣካልናን ብኣኻ ክሕደስ፣ ዓጻጽምትና ብኣኻ ክብርትዕ በዛ ሰዓት እዚኣ ብስም ኢየሱስ ንጽሊ ኣሎና። ጎይታ ሰራዊት ህይወትና ንኣኻ ንበካ፣ ኣገልግሎትና ንኣኻ ንበካ። እግዚኣብሔር ኩሉ ክብሪ ድማ ተጠቕሊሉ ንኣኻ ይኹን። ጎይታ ተመስገን ብስም ኢየሱስ፣ ኣሜን። ክብሪ ንኣምላኽ ይኹን። ኣብዚ በጺሕናዮ ዘለና ክፍሊ እቲ ኣብ መንጎ እግዚኣብሔርን ኣብ መንጎ ጸላእቲ ኣምላኽን ዝተኸፍተ ውግእ እሞ እግዚኣብሔር ነቲ ውግእ ዝተኸፍተ ከመይ ገይሩ ከም ዝወድኦ ኢና ንርኢ። ምስ እግዚኣብሔር ገጢሙ ዝስዕር ዋላ ሓደ የለን። እግዚኣብሔር ዓብዪ እዩ፣ ንኹሉ ዝቆጻጸር ኣምላኽ እዩ። ትዕግስቱ እኳ ዓብዪ እንተኾነ ነቶም ዝለዓልዎ እግዚኣብሔር ክለዓሎም ከሎ ኣዝዩ ዘሰክሕ ከም ዝኾነ ኢና ንርኢ። እዚ ታሪኽ ክንዝክሮ ጴጥሮስ ኣብ ቤት ማእሰርቲ ኣትዩ ከም ዝነበረ ኣብ ዝሓለፈ እግዚኣብሔር ከዓ መልኣኹ ልኢኹ ንጴጥሮስ ካብ ቤት ማእሰርቲ ብተኣምራት ከም ዘውፅኦ፣ ጴጥሮስ ካብ ቤት ማእሰርቲ ብተኣምራት ምስ ወፀ ናብ እንዳ ማርያም ኣደ ማርቆስ ከይዱ ነቶም ኣሕዋት ከም ተረኣዮም እቲ እግዚኣብሔር ዝገበረሉ ከም ዝመስከረ፣ ድሕሪኡ ግና ካብቲ ቦታ ተሓቢኡ ከም እተሓብአ ሄሮዶስ፣ ክሳዕ ዘሎ ተሓቢኡ ከም ዝነበረ ደሃዩ ኣይንሰምዕን ኢና። ድሕሪኡ፣ ድሕሪ ነዊሕ ግዜ ኣብ ምዕራፍ 15 ኢና ንጴጥሮስ ደሃዩ ንሰምዕ ማለት እዩ። ስለዚ ጴጥሮስ ካብ ቤት ማእሰርቲ ብተኣምራት እኳ እንተኣምለጠ፣ ነቶም ኣብ ቤት ማእሰርቲ ንጴጥሮስ ከየምልጥ ዝሕልውዎ ዝነበሩ ሓለውቲ እሱራት ግና ጭንቀት ይሒዝዎም፣ ተጨኒቖም። ቃል ኣምላኽ ከምኡ እዩ ዝብለና። ጴጥሮስ ኣብ ቤት ማእሰርቲ ብዘይምህላው ዝብልዎ ጠፊእዎም፣ ብዙሕ እዮም ተናዊጾም። ኣብ ጥቕሲ 18 ምስ ወግሐ፣ እቶም ዓቀይቲ ንጴጥሮስ እንታይ ኮን ረኺብዎ ይኸውን ኢሎም ብዙሕ ተጨነቑ ይብለና። እንታይ ከም ዝኾነ ዝፈልጥ ነገር ኣይነበረን። እቶም ዝሕልውዎ ዝነበሩ ዓቀይቶት እንታይ ረኺብዎ ንጴጥሮስ ኣይፈልጡን እዮም። ኣበይ ከይዱ፣ እንታይ ኮይኑ ዝፈልጥዎ ነገር የብሎም። ቤት ሄሮዶስ ብምሉኣ ድማ ምስ ሰምዐት ከዓ ምስጢር ዝኾነ ነገር፣ ኣብ ዓቕሞም ንላዕሊ ዝኾነ ክርድእዎ ዘይክእሉ ነገር ስለ ዝኾነ ጭንቀት ሒዝዎም ተናወጹ። እቲ ነቶም ዓቀይቶት ብዙሕ ዘጨነቖም ነገር፣ እቲ ምስጢር ምውፃእ ናይ ጴጥሮስ ካብ ቤት ማእሰርቲ ጥራይ ኣይነበረን። እንታይ ደኣ? ብዛዕባ ህይወቶም እዩ ብዙሕ ጭንቀት ሒዝዎም ዝፈርሁ። ከመይሲ ጴጥሮስ እንተዘይተረኽበ ብሕጊ ሄሮዶሳውያን ዕጮኦም ብሰይፊ ተሰይፎም ክቕተሉን ክሞቱን ስለ ዝኾነ፣ እሱር ካብ ሓላዊኡ እንተኣምሊጡ ኣብቲ ዘመንቲ እቲ ሓላዊ እቲ እሱር ብሞት እዩ ዝቕጻዕ ዝነበረ። ኣብ ምዕራፍ 16 ግብሪ ሃዋርያት ከድና ክንርኢ ከለና ኣብ ጥቕሲ 27 እቲ ሓላዊ እሱራት ምስ ተበራበረ ኸዓ መዓጹ እታ ቤት ማእሰርቲ ተኸፊቱ ረኣየ። እቶም እሱራት ዝመለቑ መሲልዎ ድማ ሰይፉ መሊሑ ርእሱ ክቐትል ደለየ ይብለና። ጳውሎስን ሲላስን ምስ ተኣስሩ ኣብ ቤት ማእሰርቲ ኮይኖም ብጸሎትን ብምህለላን ብኣምልኾን እናመስገኑ ከለዉ መንፈስ እግዚኣብሔር መጺኡ ነቲ ቤት ማእሰርቲ ከም ዘነቓነቖ፣ መዓጹ ቤት ማእሰርቲ ከም ተኸፍተ፣ መቑሕ ቤት ማእሰርቲ ድማ ካብ ኩሎም እሱራት ከም ዝወደቐ፣ እቲ እሱር እዚ ኩሉ ክኸውን ከሎ ደቂሱ እዩ ነይሩ። ድሓር ብር ተበለ ማዕጾ ቤት ማእሰርቲ ተኸፊቱ ምስ ረኣዮ ኩሎም ከይዶም እዮም ኢሉ ስለ ዝሓሰበ፣ ድሕሪኣ ዘላቶ ዕጫ እንተ ደኣ እሱር ኣምሊጡካ ሓላዊ ኮይንካ እታ ትቕጽል መቕጻዕቲ ሞት እያ። ስለዚ ሰብኣይ እዚ ክቐትሉኒ እዮም ኢሉ ስለ ዝሓሰበ ሰይፉ መሊሑ ክሳዱ ቆርጻ ምስ ተበገሰ ሃዋርያ ጳውሎስ "ኣለና፣ ኣለና፣ ኣለና፣ ርእስኻ ኣይተጥፍእ" ኢሉ ተዛሪቡ ጠጠው ከም ዘበሎ ንርኢ ማለት እዩ። ስለዚ ሓላው እሱራት ምዃን ኣብ ትሕቲ ሄሮዶሳውያን፣ ኣብ ትሕቲ ሮማውያን ኣዝዩ ከቢድ እዩ ነይሩ። እቲ እሱር ተምሊጡካ ሳዕቤኑ ሞት እዩ ነይሩ። ኣብ ምዕራፍ 27 ጥቕሲ 42 እውን እንተርኢና፣ እቶም ዓቀይቲ ድማ ነቶም እሱራት ሓደ እኳ ሓምቢሱ ምእንቲ ኸየምልጥ ኢሎም ክቐትልዎም ተማኸሩ ይብለና። መርከብ ምስ ተሰብረቶም፣ እታ መርከብ ማዕበል ምስ በዝሓ፣ ጳውሎስ ይግባኝ ምስ በለ ንሮማ ክኸይድ ከሎ ማለት እዩ። ኣብ መገዲ ኣውራ ክሌዶን ዝተባህለ ማዕበል ስለ ዝመጸ፣ ስለ ዘናወጻ እታ መርከብ፣ እቶም እሱራት ሃዲሞም ምእንቲ ኸይወፁ ኢሎምሲ፣ እቶም ሓለውቲ እሱራት እንታይ ክገብርዎም ሓሲቦም? ንኹሎም ክቐትልዎም እዮም ሓሲቦም። ንምንታይ እዮም ክቐትልዎም ሓሲቦም? እንተ ደኣ ኣምሊጦም፣ እታ ህይወቶም ክትሕተት ስለ ዝኾነ፣ ክቕተሉ ስለ ዝኾኑ፣ ክቐትልዎም ሓሰቡ። ግናኸ ኣይሰለጦምን፣ እግዚኣብሔር ተኸላኺልሎም። ኩሎም ኣብታ መርከብ ዝነበሩ ንጎይታ ኣሚኖም ከም ዝደሓኑ ኢና እቲ ታሪኽ ንሪኦ። ስለዚ ሄሮዶስ ንጴጥሮስ ክደልይዎ ኣዚዙ፣ "ድለይዎ" ኢልዎ፣ "ረኸብዎ" ኢልዎም። ደልዮም ረኺቦም ድማ ከምጽእዎ ኣዚዝዎም። እዚ ትእዛዝ እዚ ተቐቢሎም ክደልዩ ከይዶም። ደልዮም ከም ዘይረኽብዎ ንሄሮዶስ ኣግሪጳ፣ ከም ዘይረኸብዎ ንሄሮዶስ ኣግሪጳ ቀዳማይ ምስ ነገርዎ፣ እቶም ሓለውቲ እሱራት ክምርመሩ ኣዘዘ ይብለና። ከመይ ኢሉ እዩ መሊቑ? መርምርዎም ኢሉ ነቶም ሓለውቲ እሱራት ክምርመሩ ከም ዝኣዘዘ ንርኢ። እቶም ሓለውቲ እሱራት ጉዳይ ጴጥሮስ ንዕኦም እውን ምስጢር ስለ ዝኾነ ተመርሚሮም ዝብልዎ ነገር ኣይነበሮምን። ካብታ ዝፈርህዋ ድማ ኣየምለጡን፣ ከምልጡ እውን ኣይከኣሉን። ብትእዛዝ ሄሮዶስ ኣግሪጳ ቀዳማይ ድማ እቶም ሓለውቲ ብሰይፊ ተቐቲሎም ሞቱ። ኣብ ጥቕሲ 19 ሄሮዶስ ድማ ደልዩ ምስ ሰኣኖ ነቶም ሓለውቲ መርሚሩ ክቐትልዎም ኣዘዘ ይብለና። ብትእዛዝ ሄሮዶስ ከም እተቐትሉ እቶም ሓለውቲ እሱራት ንርኢ። ሄሮዶስ ኣግሪጳ ቀዳማይ እቲ ዝሓሰቦ ክፉእ ውዲቱ ስለ ዘይሰለጠሉ ኣዝዩ ተናደደን ተቖጥዐን። ካብ ጭንቀቱ ምእንቲ ክዓርፍ ኢሉ ድማ ንየሩሳሌም ሓዲጉ ናብ ቂሳርያ እትበሃል ዓዲ ከደ። ኣብኡ ኸዓ ቀነየ። ኣብ ጥቕሲ 19 ክቐትልዎ ምስ ኣዘዘ ካብ ይሁዳ ናብ ቂሳርያ ወሪዱ ኣብኡ ቀነየ ይብለና። ሄሮዶስ ኣግሪጳ በቲ ዝረኣዮን ዝሰምዖን ኣምላኽ ዝገበሮ ተኣምራት ፈጺሙ ኣይተማህረን። ካብ ጉጉይ መገዱ ክንሳሕ ኢሉ እውን ኣይሓሰበን። እቲ ብኣእምሮ ሰብ ዘይብጻሕ ልዑላውነትን ዕብየትን ኣምላኽ ክኣምኖን ክቕበሎን ኣይደለየን፣ ኣይፈተወን። ተመሊሱ እኳ ደኣ ኣንጻር ኣምላኽን ፍቓዱን ክኸይድ ብልቡ ሓሰበ እምበር ኣይተመልሰን። ኣንጻር ኣምላኽ ብምግጣሙ ክሰዓር ከም ዝጀመረ ኸዓ ኣየስተውዓለን። ቅድም ንያዕቆብ ሓሪዱ ቀቲልዎ። ሃዋርያ ያዕቆብ ኣምላኽ ገለ ኣይበሎን፣ ንንስሓ ዕድል ሂብዎ። ቀጺሉ ኸዓ ንሃዋርያ ጴጥሮስ ሒዙ ከሰይፎ ሓሰበ። እግዚኣብሔር ግና ንጴጥሮስ ካብ ኢዱ ብተኣምራት ኣድሓኖ። እቲ ካብ መራሕቲ ኣይሁድ ክረኽቦ እተጸበዮ ሞጎስ ከኣ ሄሮዶስ ኣይረኸበን። እዚ ኩነት እዚ ግና ንሄሮዶስ ኣብ ልቡ ክምለስ፣ ክንሳሕ፣ ክንብርከኽ ኣይገበሮን። እቲ ውግእ ምስ ኣምላኽ ዝጀመሮ ሄሮዶስ ቀጸሎ እምበር ደው ኣየበለን። ነቶም ግዝኣቱ ሓለውቲ እሱራት ዝኾኑ ዓቀይቶት ንዕኦም ከኣ መሊሱ ሓሪዱ ቀተሎም። ሄሮዶስ ኣግሪጳ ብዓመፅ ልቡ እናተደፍአ ኣንጻር ኣምላኽ ብምኻዱ ርሱን ቁጥዓ እግዚኣብሔር እዩ፣ ርእሱ ንርሱን ቁጥዓ እግዚኣብሔር እዩ ኣሳጢሑ ዝሃበ። ካብ መቕጻዕቲ እግዚኣብሔር ዘምልጥ ሰብ ከኣ ብርግጽ ዋላ ሓደ የለን። ካብ ናይ እግዚኣብሔር ቁጥዓ ከምልጥ ዝኽእል ዓመፀኛ የለን። ውዒሉ ሓዲሩ ዓመፀኛ ገጽ እግዚኣብሔር ክርኢ እዩ። ዓመፀኛ ውዒሉ ሓዲሩ ካብ ናይ ሰብ ሰይፊ እንተደሓነ ካብ ናይ እግዚኣብሔር ሰይፊ ግና ኣይድሕንን እዩ። ዓመፀኛ እግዚኣብሔር ጻድቕ ስለ ዝኾነ ዕድል ሂብዎ ብትዕግስቱ ግዜ ሂብዎ እንተተጸበየ ናይ ዓመፁ ዋጋ ግን እንተዘይተነስሐ ውዒሉ ሓዲሩ እቲ ዋጋ ኣብ ልዕሊኡ ከም ዝመጽእ ዘይከሓድ ነገር እዩ። እግዚኣብሔር ኣይታለልን እዩ። እግዚኣብሔር ኣይዕሾን እዩ። እግዚኣብሔር ንገፋዕቲ ይሪኦም። እግዚኣብሔር ንሳቐይቲ ኣመንቲ ይሪኦም እዩ። እግዚኣብሔር ንተንኮለኛታት ይፈልጦም እዩ። ንጎራሓት ብጉርሖም ይሕዞም እዩ። ንእግዚኣብሔር ከታልሎ እሞ ከም ዘይፈልጦ ኮይኑ እግዚኣብሔር ኣይፈልጠንን ኢሉ ካብ ዓይኒ እግዚኣብሔር ከምልጥ ዝኽእል ዋላ ሓደ የለን። ኩሉ ነገር ኣብ ቅድሚ እግዚኣብሔር ቁልዕን ጋህ ዝበለን እዩ። ካብ እግዚኣብሔር ዝስወር የለን። ኣብ ቤትና ተሓቢእና ኣብ በይንና ከለና ኣብ ቅድሚ እግዚኣብሔር ግን ከምዛ ኣብ ፀሓይ ብርሃን ደው ኢልና ወፂእና ዘለና እምበር ሕቡኣት ክንከውን ኣይንኽእልን ኢና። ካብ ዓይኒ እግዚኣብሔር ዝሕባእ የለን። ካብ ዓይኒ እግዚኣብሔር ዝስወር የለን። ካብ ፍርዲ እግዚኣብሔር ከዓ ዝሞልቕ የለን። እግዚኣብሔር ብጽድቂ ክፈርድ ከሎ ካብ ፍርዱ ዘምልጥ የለን። ወይ ኣብዚ ምድሪ ይፍረድ ወይ ከዓ ድሓር ፊት ንፊት ምስ እግዚኣብሔር ክራኸብ እዩ። እግዚኣብሔር ፍርዱ ክፈርድ እዩ። ስለዚ ካብ ፍርዲ እግዚኣብሔር ዝሞልቕ የለን። ሄሮዶስ ቬኬሽን ይኸይዱ። ንያዕቆብ ቀቲሉ፣ ንሓለውቲ እሱራት ሓሪዱ፣ ንጴጥሮስ ኣሲሩ፣ ኣብ ኢየሩሳሌም ስለ ዝተጨነቐ ኣብ ቂሳርያ፣ ቂሳርያ ጽቡቕ ቦታ ስለ ዝነበረ ብዙሓት ሮማውያን ዝቕመጡሉ ቦታ ስለ ዝኾነ ክናፈስ ኢሉ ኸይዱ። ካብ ጭንቀቱ ክዕርፍ ኢሉ እዩ ኸይዱ። ኣብ ጭንቀቱ ክዕርፍ ኢሉ ኣብ ቂሳርያ እኳ እንተኸደ እቲ ዝገበሮ ግብርን እቲ ዝሰርሖ ስራሕን እቲ ትዕቢት ልቡን ግን ኣብ ቅድሚ እግዚኣብሔር ይረአ ነይሩ። ካብ ፍርዲ እግዚኣብሔር ግን ክወፅእ ኣይከኣለን። ካብ ፍርዲ እግዚኣብሔር፣ ካብ መቕጻዕቲ እግዚኣብሔር ዘምልጥ ወላ ሓደ የለን። ዝተነስሐ፣ ዝተመልሰ፣ ብየሱስ ክርስቶስ ዝኣመነ፣ በቲ መምለጢ ዝኾነ ጎይታ ዝኣመነ ካብ ቁጥዓ ኣምላኽ ይድሕን፣ የምልጥ። ዘይምለስ ግና ቁጥዓ እግዚኣብሔር ኣብ ልዕሊኡ ከይወረደ ኣይተርፍን እዩ። ኣብ ግብረ ሃዋርያት ምዕራፍ 12 ምስ በጻሕና ድሕሪኡ እቲ ታሪኽ ኣብ ጥቕሲ 20 ከነንብብ ከለና ሄሮዶስ ንሰብ ጢሮስን ሲዶናን ኣዝዩ ኾርዩ ተጻሊእዎም ነበረ። ተስማሚዖም ከኣ ናብኡ መጹ። ምግቢ ሃገሮም ካብ ግዝኣት እቲ ንጉስ ስለ ዝነበረ ንብላስጦስ ሻለቃ ዙፋን ንጉስ ኣፍትዮም ዕርቂ ለመኑ። ሄሮዶስ በታ መዓልቲ ቆጸራ ልብሰ መንግስቱ ለቢሱ ኣብ ዝፋኑ ተቐሚጡ ተዛረቦም እውን። እቶም ህዝቢ ድማ "እዝስ ድምፂ ኣምላኽ እዩ እምበር ድምፂ ሰብ ኣይኮነን" ኢሎም ጨደሩ። ክብሪ ኣምላኽ ስለ ዘይሃበ ድማ ብኡ ብኡ መልኣኽ እግዚኣብሔር ቀዘፎ፣ ሓሲኹ እውን ሞተ ይብለና። ከምቲ ተምሃሮ መጽሓፍ ቅዱስ ዝእምትዎ እቲ ዕርቂ ኣብ መንጎ ሄሮዶስን ጢሮስን ሲዶናን ክግበር ዝተሰማምዐሉ ግዜ ጴጥሮስ ካብ ቤት ማእሰርቲ ብተኣምራት ምስ ኣምለጠ ገለ ኣዋርሕ ከም ዝሓለፈ ይዛረቡ። ሄሮዶስ ኣግሪጳ ንሰብ ጢሮስን ሲዶናን ኣዝዩ ኾሪሎምን ተቐይምሎምን ከም ዝነበረ ቅዱስ ሉቃስ ኣብዚ ይነግረና። ጢሮስን ሲዶናን ካብ ክልል ግዝኣት ሄሮዶስ ኣግሪጳ ወጻኢ እየን ዝነበራ። ግናኸ ካብ ብሉይ ኪዳን ኣትሒዙ ጢሮስን ሲዶናን ቀለበን ካብተን ኣብ ትሕቲ ግዝኣት ሄሮዶስ ዝነበራ ካብ ኢየሩሳሌምን ይሁዳን እዩ ዝነበረ። እዚ ቃል ኣምላክ ክንሪኦ ከለና ጢሮስን ሲዶናን ቀለቦም ካብ ኢድ ንጉስ ሄሮዶስ ነበረ ክብለና ከሎ ኢየሩሳሌምን ይሁዳን እኽልን ዘይትን ወይንን የፍርያ ስለ ዝነበራ ጢሮስን ሲዶናን ከዓ ዕንጨይቲ ስለ ዝነበሮም ንመስርሒ ቤት መቕደስ ዝኾነ እናቆረጹ ናብ ኢየሩሳሌም የምጽኡ ነይሮም። ካብ ኢየሩሳሌም ከዓ ዝወሃቦም ዝነበረ ቀለቦም እኽልን ወይንን ዘይትን ይወሃቦም ከም ዝነበረ ኢና ንርኢ። ኣብ ቀዳማይ ነገስቲ 5ይ ምዕራፍ ጥቕሲ 11 እንተርኢና ሰሎሙን ምስ ሒራም ዝተባህለ ንጉስ ውዕል ገይሩ ክሰማማዕ ከሎ ካብ ኢየሩሳሌም ካብ ይሁዳ ናብ ሒራም ንጉስ ኣብ ጢሮስን ሲዶናን ዝነብር ዝነበረ 20,000 ቁሮስ ስርናይ፣ 20 ቁሮስ ጽሩይ ዘይቲ ንምግቢ ቤቱ ዝኸውን ይህቦ ከም ዝነበረ፣ እዚ ዓመት ዓመት ይገብርዎ ከም ዝነበሩ እቲ ቃል ኣምላኽ ይነግረና። ጸኒሕና ድሓር ድሕሪ ሰሎሙን ኣብ መጽሓፍ እዝራ ከነንብብ ከለና እቲ ነገር ከም ዝቐጸለ ንሪኦ። ኣብ እዝራ 3ይ ምዕራፍ ጥቕሲ 7 ንወቐርቲ እምንን ንጸረብቲ ዕንጨይትን ድማ ከምቲ ቂሮስ ንጉስ ፋርስ ዝኣዘዘሎም ገንዘብ ንሲዶንን ንጢሮሳውያንን ዕንጨይቲ ቄድሮስ ካብ ሊባኖስ ብባሕሪ ናብ ያፎ ምእንቲ ከምጽእሉ መብልዕን መስተን ዘይትን ሃቡ ይብለና። ስለዚ ካብ ኢየሩሳሌም ምግቦም ይወሃቦም ከም ዝነበረ ንደቂ ጢሮስን ሲዶናን እቲ ቃል ኣምላኽ ይነግረና። መሊስና ክንመጽእ ከለና ኣብ ትንቢት ሕዝቅኤል ምዕራፍ 27 ጢሮስን ሲዶናን ምግበን ካብ እስራኤል ይረኽባ ከም ዝነበራ ንርኢ። ይሁዳን ሃገር እስራኤልን ምሳኺ ነገዱ፣ ንጢሮስን ሲዶናን ይዛረብ። ንዕዳጋኺ በቲ ካብ ምኒት ዝመጸ ስርናይን ሕብስትን መዓርን ዘይትን ቅዲትን መልእዎ ይብል። ጢሮስ በቲ ሃብቲ ናይ ይሁዳን ኢየሩሳሌምን ብኡ ትምገብ ከም ዝነበረት ይነግረና። ስለዚ ምስ ሄሮዶስ ሰላም ክገብሩ መኸሩ። ምኽንያቱ ምግቦም ካብኡ ስለ ዝመጾም፣ ምግቦም ስለ ዘቋረጸ፣ ብዝተኻእለ መጠን ምስ ሄሮዶስ ክተዓረቑ ወሰኑ። መንጎኛ ኮይኑ ከተዓረቖም ድማ ንብላስጦስ ሻለቃ ዙፋን ንጉስ ኢልዎ ኣሎ። እዚ ኣዛዝ ቤት ንጉስ፣ ነቲ ቤት ንጉስ ዘመሓድር ዝነበረ ኦፊሰር ወይ ሻለቃ ከም ዝነበረ እዩ ዝነግረና ማለት እዩ። ስለዚ ንዕኡ ለሚኖሞ ንሄሮዶስ ለምነልና እሞ ምስኡ ዕረቐና፣ ሰላም ክንገብር ደሊና ኣለና፣ ከም ዝበልዎ እቲ ቃል ኣምላኽ ይነግረና። ኣብ ጥቕሲ 20 ምስ ከድና ሄሮዶስ ንሰብ ጢሮስን ሲዶናን ኣዝዩ ኾርዩ ተጻሊእዎም ነበረ ምስ በለ ተሰማሚዖም ከዓ ናብኡ መጹ። ሰብ ሲዶንን ጢሮስን ምግቢ ሃገሮም ካብ ግዝኣት እቲ ንጉስ ስለ ዝነበረ ንብላስጦስ፣ ብላስጦስ ዝብል ማዕርግ ናይቲ ስራሕ ሽም እዩ። ንሻለቃ ዙፋን ንጉስ ኣፍትዮም ዕርቂ ለመኑ ይብለና። ብላስጦስ ሻለቃ ዙፋን ንጉስ ድማ ነቲ ጉዳይ ዕርቂ ንሄሮዶስ ኣፍለጦ። ሄሮዶስ ድማ በቲ ጉዳይ ዕርቂ ተሰማምዐ። መዓልቲ ዕርቂ ድማ ኣቖሩ። በታ እተመደበት መዓልቲ ዕርቂ ሄሮዶስ ክብረቱን ዕብየቱን ጅግንነቱን ከርኢ ወሰነ። ንሄሮዶስ እቲ ግዜ እቲ ናይ ዕርቂ ግዜ ክብረቱ ዘርእየሉ፣ ዕብየቱ ዘርእየሉ ግዜ ከም ዝገበሮ እዩ ዝነግረና። ዮሲፋስ ዝተባህለ ኣይሁዳዊ ጸሓፊ ዛንታ ብዛዕባ እዚ ነገር እዚ ኸዘንቱ ከሎ በታ መዓልቲ ቆጸራ እቲ ዝኾነ ክነግር ከሎ እታ መዓልቲ እቲኣ ሄሮዶስ ክብረት ሄሮዶስ ከርኢ፣ ክብረት ሄሮዶስ ዝበዓለላ፣ ንሄሮዶስን ክብረቱን ፌስታ ዝገበሩላ መዓልቲ ከም ዝነበረት ኣብ መጽሓፉ፣ ኣብቲ ኣንቲኩዊቲ ዝብል መጽሓፉ ኣዘንትይዎ ኣሎ። ኣብ ጥቕሲ 21 ክንርኢ ከለና ሄሮዶስ በታ መዓልቲ ቆጸራ ልብሰ መንግስቱ ለቢሱ ኣብ ዝፋን ተቐሚጡ ተዛረበ እውን ይብለና። ኣብዚ ቃል ኣምላኽ ክነግረና ከሎ፣ ሉቃስ ክጽሕፎ ከሎ ብሓጺር ኣረፍተ ነገር፣ ብሓጺር ሓሳብ ገይሩ እዩ እቲ ኩነታት ገሊጽዎ ዘሎ። ነዚ ኩነታት ዝከታተል ዝነበረ ዮሲፋስ ዝበሃል እቲ ጸሓፍ ዛንታ ግን ኣብቲ መጽሓፉ ከመይ ከም ዝነበረ እቲ ጉዳይ ዘርዚሩ ጽሒፍዎ ኣሎ። እቲ ዝተኣከብሉ ኣዳራሽ በቲ ግዜ እቲ ኣምፊቲየትር ዝበሃል ብሄሮዶስ ዓቢ ዝተሰርሐ ዓቢ ኣዳራሽ ከም ዝነበረ ኣብኡ ከም እተኣከቡ ዮሲፋስ ኣዘንትዩ ኣሎ። እዚ መእከቢ ቦታ እዚ ብሄሮዶስ ዓቢ ዝተሰርሐ መእከቢ እዩ። እቲ ዮሲፋስ ዝበሃል ጸሓፍ ዛንታ ከም ዘዘንትዎ ድማ ሄሮዶስ ሕብሪ ብሩር ዝመስል ልብሰ መንግስቱ ለቢሱ ብንግሆ ናብዚ መእከቢ ቦታ ከም ዝመጸ፣ ካብቲ ናይ ንግሆ ጸሓይ በርቂ እተላዕለ ክዳኑ ይንጸባረቕ ግርማ ዘለዎ ነገር ከም ዝነበረ ይነግር። እቲ ኣብቲ ኣኼባ እተረኽበ ህዝቢ በቲ መሳጢ ዝኾነ ኣቀራርባን ግርማን መደረን ሄሮዶስ ኣግሪጳ ኣዝዩ ተገረመን ተደነቐን። ብዓቢ ጭድርታ ድማ እቲ ህዝቢ ደጋጊሙ ከምዚ በለ፣ "እዝስ ድምፂ ኣምላኽ እዩ እምበር ድምፂ ሰብ ኣይኮነን፣ ድምፂ ኣምላኽ እዩ፣ ድምፂ ኣምላኽ እዩ፣ ሄሮዶስ ኣምላኽ እዩ" እናበሉ ንኣምላኽ ክውድስዎ ከም ዝጀመሩ ዮሲፋስ ኣብቲ ጽሑፋቱ ሓቢርዎ ኣሎ። ዮሲፋስ ከም ዝሕብሮ ሄሮዶስ በቲ እቶም ህዝቢ ዝሃብዎ ናእዳን ክብርን ኣዝዩ ከም እተሓጐሰ ይነግረና። ኣምላኽ እዩ ኢሎም እናጸውዕዎ ከለዉ ኢሉ ዮሲፋስ ማለት እዩ። ስቕ ክብሉ ነቲ ህዝቢ ኣይኣዘዞን። ኣምላኽ ኢኻ እንዳበልዎ ከለዉ ኣምላኽ ኣይኮንኩን ኣይበለን፣ ብልቡ ደኣ ክንዲ ኣምላኽ ክኸውን ተዓበየ ይብለና። ኣብ ዮሲፋስ ኣብ ኣንቲኩቲ መጽሓፉ ኣብ 19 ገጽ ቁጽሪ 7 ቁጽሪ 2 ኣብኡ ጽሒፍዎ ከም ዘሎ ይነግረና። እቲ ዛንታ ኸይድና ክንሪኦ ንኽእል ኢና። ድሕሪ እዚ ምስ ኮነ ክብሪ ናይ ኣምላኽ ሰሪቑ ብትዕቢቱ ንርእሱ ከም ኣምላኽ ስለ ዝገበረ ሽዑን ንሽዑን ክብሪ ኣምላኽ ስለ ዝሰረቐ ብልቡ ድማ ምስ ኣምላኽ ክመዓራረ ስለ ዝፈተወ ኣምላኽ ብዘስካሕክሕ መቕጻዕቲ ቀጽዖ። ኣብ ጥቕሲ 23 ክብሪ ንኣምላኽ ስለ ዘይሃበ ይብለና። ክብሪ ንኣምላኽ ስለ ዘይሃበ ክብል ከሎ ክብሪ ኣምላኽ ስለ ዝወሰደ፣ ንሱ ኣምላኽ ክኸውን ስለ ዝፈተወ፣ ንሱ ከም ኣምላኽ ክውደስ ስለ ዝደለየ፣ ብትዕቢት ልቡ ክንዲ ኣምላኽ ክኸውን ስለ ዝተመጣጠረ፣ ክብሪ ንኣምላኽ ስለ ዘይሃበ ድማ ብኡ ንብኡ መልኣኽ እግዚኣብሔር ካብ ሰማይ ክለኣኽ ከሎ ናብ ሄሮዶስ ዝቐጽዕ መልኣኽ፣ ዝወቅዕ መልኣኽ፣ ዝፈርድ መልኣኽ ካብ እግዚኣብሔር ወፂኡ። ክብሪ እግዚኣብሔር ስለ ዝዘረቐ እግዚኣብሔር ነቲ መልኣኽ ክእዝዞ ከሎ፣ "ኪድ ናብ ሄሮዶስ ሕጂ" ክብሎ ከሎ ንርኢ። እቲ መልኣኽ ከዓ ቀልጢፉ ከም ቅጽበት ዓይኒ ኣብቲ ቦታ ከም ተረኸበ እሞ ንሄሮዶስ ኣግሪጳ ቀዘፎ ይብለና። ሓሲኹ ድማ ሞተ ይብለና። ዮሲፋስ እቲ ጸሓፊ ዛንታ ነዚ ኩሉ ኣዘንትይዎ ኣሎ። እዚ መጽሓፍ ቅዱስ ዘዘንትዎ ዘሎ እቶም ዓለማውያን ታሪኽ ጸሓፍቲ ከም ዝኾነ ኣረጋጊጾም ጽሒፎሞ ኣለዉ። ኣማወታ ናይ ሄሮዶስ ከመይ ከም ዝኾነ ግራፊክ ብዝኾነ ኣማወታ ሽዑን ንሽዑን ከም ዘይሞተ ጽሒፉ ኣሎ ዮሲፋስ እቲ ጸሓፊ ዛንታ። ሄሮዶስ ኣግሪጳ ቀዳማይ እቶም ሓሳኹ ንኣካላቱ እናበልዕዎ ይብል። ንሓሙሽተ መዓልቲ መዓልትን ለይትን ብመሪር ስቓይ እናተሳቐየ እቶም ሓሳኹ እናበልዕዎ እናተበልዐ ንሓሙሽተ መዓልቲ ከም ዝጸንሐ ይዛረብ። ብሓደ ግዜ ኣይኮነን፣ ስለ ዝሞተ ኣይኮነን ሓሲኹ፣ ብሓሰኻ ተበሊዑ እዩ ሞይቱ። ንዕኡ ዝበልዑ ሓሳኹ፣ እቶም ሓሳኹ እንታይ ዓይነት ከም ዝኾኑ ኣብ ሕጂ እውን ኣብ ዘመን እዚ እቶም ሓሳኹ ከም ዘለዉ ተዛሪቡ ኣሎ ኣብቲ ጽሑፍ ናይ ዮሲፋስ። እቶም ሓሳኹ እንታይ ዓይነት ከም ዝኾኑ ተዛሪቡ ኣሎ። እዞም ሓሳኹ እዚኦም ብኣምላኽ ተኣዚዞም፣ ኣምላኽ ንሓሰኻ እውን ይእዝዞ እዩ። ንሓሰኻ እውን ይእዝዞ፣ ንኣንበጣ ይእዝዞ፣ ንዌዘር ይእዝዞ፣ ንእንስሳ ይእዝዞ፣ ንሰብ ይእዝዞ፣ ንንጉስ ይእዝዞ። ንሱ ንጉስ ነገስታት እዩ እግዚኣብሔር። ንዕኡ ዘይእዘዝ የለን። ቃል ኣምላኽ ክነግረና ከሎ ጸላእትኻ እኳ ሳላ ዕቤት ስልጣንካ ኣቀባጢሮም ይግዝኡኻ ኢሉ ኣሎ። ንእግዚኣብሔር ኩሉ ይግዝኦ። ንፋስ ይግዝኦ፣ ፀሓይ ትእዘዞ፣ ወርሒ ትእዘዞ፣ ነገስታት ይግዝእዎ። ካብቲ ናቱ ፍቓድ ክወፁ ኣይክእሉን እዮም። እግዚኣብሔር ገዛ እዩ። እግዚኣብሔር ልዕሊ ኩሉ እዩ። ክብሪ ንኣምላኽ ይኹን። ስለዚ እቶም ሓሳኹ ተኣዚዞም ንሄሮዶስ ኣግሪጳ ንኣምላኽ ክብሪ ስለ ዘይሃበ እቶም ሓሳኹ እናበልዕዎ እናበልዕዎ ንሓሙሽተ መዓልቲ ከም ዝበልዕዎ እሞ ድሕሪኡ ከም ዝሞተ ኢና ንርኢ። ክፉእ ዝኾነ ኣማውታ፣ መሪር ዝኾነ ስቓይ ዘለዎ ኣማውታ ከም ዝሞተ ኢና ንርኢ። ሄሮዶስ ክብረቱ ብቕጽበት ዓይኒ እዩ ቀምሲሉ። ከም ዝረግፍ ቆጽልኦም ድማ ክብረቱ ብሓደ ግዜ ረገፈ። ክንድቲ ሓያልን ክቡርን ተባህለ፣ ከም ቅጽበት ዓይኒ እግዚኣብሔር ግን ክብረቱ ከም ዶሮና ከብንኖ ከሎ፣ ክብረቱ ከም ቆጽሊ ከርግፎ ከሎ፣ ብሓደ ግዜ ክብረቱ ባይታ ክዘብጥ ከሎ፣ ክወድቕ ከሎ ንርኢ። እግዚኣብሔር ተኽቢሩካ ዘውርደካ የለን። እግዚኣብሔር ተኽቢሩካ ዝደፍኣካን ዘዋርደካን የለን። እግዚኣብሔር ተዋሪዱካ ኸ ዘልዕለካ የለን። እግዚኣብሔር የኽብርካ። እግዚኣብሔር ልዕል የብልካ እምበር፣ እግዚኣብሔር ክብረትን ሽመትን ይሃብካ እምበር፣ ባዕልኻ ስለ ዝተሸምካ፣ ክብረት ስለ ዘለካ፣ ክብረትካ ይነብር እዩ ማለት ኣይኮነን። እግዚኣብሔር ዘኽበሮም ይኸብሩ እዮም። ቃል ኣምላኽ ነቶም ዘኽብሩኒ እንታይ ይገብሮም ኢሉ? ከኽብሮም ኢሉ ኣሎ እግዚኣብሔር። ነቶም ዘኽብሩኒ ከኽብሮም እዩ። ነቶም ዘየኽብርዎ ግን የዋርዶም፣ ይዋረዱ። ሄሮዶስ ክብሩ ብሓደ ግዜ ከም ተበተነ፣ ብሓደ ግዜ ከም ቆጽሊ ከም ዝረገፈ፣ ክብረቱ ከም ዶሮና ካብ ህይወቱ ከም ዝኸደ፣ ከም ተፈንፈነ፣ እቶም ዝኸበብዎ ዘኽበርዎ ሓዲጎሞ ከም ዝኸዱ፣ ከም ዝነዓቕዎ፣ ብሓደ ግዜ ከም ተዋረደ፣ ናብ ሓመድ ከም ተለወጠ፣ ከም ዝሞተ እቲ ቃል ኣምላኽ ይነግረና። ሄሮዶስ ኣግሪጳ ንኽልተ ልኡኻት ኣምላኽ ብኣምላኽ ተሓርዩ ሃዋርያት ስለ ዝተንከፈ፣ ሄሮዶስ ኣግሪጳ ንቤተ ክርስቲያን ነታ ብደም የሱስ ክርስቶስ ዝተዓደገት ህያው ዝኾነት ናቱ ዝኾነት መርዓቱ ናይ የሱስ ክርስቶስ ስለ ዝተንከየ፣ መስመሩ ስለ ዝሓለፈ፣ እታ ናይ መወዳእታ ዕላማ ዝኾነት ቤተ ክርስቲያን ኣብዛ ምድሪ እዚኣ፣ እታ ናይ እግዚኣብሔር ዕላማ፣ ናይ መወዳእታ ዕላማ ከጥፍእ ክትንክፍ ኢሉ ስለ ዝተላዕለ፣ መስመሩ ስለ ዝሓለፈ፣ ሄሮዶስ ኣግሪጳ ክብረቱን ንግስነቱን ህይወቱን ሰኣነ። ንምንታይ እዩ ኣምላኽ ንሄሮዶስ በዚ ዘስካሕክሕ መውቃዕቲ ዝወቕዖ፣ በዚ ዘስካሕክሕ ኣማውታ ዝቐተሎ ኢልና እንተሓተትና፣ ቅዱስ ሉቃስ ኣብዚ ክነግረና ከሎ ንኣምላኽ ክብሪ ስለ ዘይሃበ እዩ ኢሉ ይነግረና። ጥቕሲ 23፣ ክብሪ ንኣምላኽ ስለ ዘይሃበ ድማ ብኡ ብኡ መልኣኽ እግዚኣብሔር ቀዘፎ፣ ሓሲኹ እውን ሞተ ይብለና። ክብሪ ንእግዚኣብሔር ዘይትህብ፣ ክብሪ እግዚኣብሔር ትሰርቕ እንተኾንካ ሓደገኛ ምዃኑ ይነግረና ኣሎ። ንቤተ ክርስቲያን ምትንካፍ ማለት ክብሪ እግዚኣብሔር ምትንካፍ ማለት እዩ። ንቕቡኣት ኣምላኽ ምትንካፍ ማለት ክብሪ እግዚኣብሔር ምትንካፍ ማለት እዩ። ነቶም እግዚኣብሔር ዝሓረዮም ምውራድ ማለት ንኽብርኻ፣ ናትካ ክብሪ ምትንካፍ ምዃኑ እዩ ቃል ኣምላኽ ዝምህረና። ኣብ ተሰሎንቄ ክነንብብ ከለና፣ እቶም ዘዋርዱኹም ዘለዉ እቶም ኣይሁዳውያን በቶም ኣይሁዳውያን ደቂ ዓዶም ተረገጹ፣ ተጸቐጡ፣ ተዋረዱ ስለ ዝኣመኑ ንጎይታ። ንስኻትኩም ከኣ ብደቂ ዓድኹም ሓሳረ መከራ ትጸግቡ ኣለኹም፣ ትዋረዱ ኣለኹም ኢልዎም። ኣብቲ መወዳእታ ግና የሱስ ክርስቶስ ብኽብሪ ምስ ተገልጸ ግና ነቶም ዘሳቕዩኹም ሕነ ክፈዲ፣ ንዓኻትኩም ከኣ ክብሪ ክህበኩም እዩ ኢሉ ተዛሪቡ ኣሎ። ሕነ ባሮቱ ይፈዲ እዩ እግዚኣብሔር። ሕነ ቶም ናቱ ይፈዲ እዩ። ሕነ ቅቡኣቱ ይፈዲ እዩ። ስለዚ ምጥንቃቕ የድሊ እዩ ማለት እዩ። ተሃዊኽካ ኢድካ ከይተልዕል፣ ተሃዊኽካ ኣፍካ ክዛረብ ከይጅምር፣ ተሃዊኽካ ዘረባ ትዕቢት ከይተውፅእ። ኩሉ ግዜ መንፈሳዊ ነገር ኣዝዩ ንምርድኡ ጭንቂ ስለ ዝኾነ፣ ተጠንቂቕካ ኣፍካ ቀልጢፍካ ከይትዛረብ፣ ከይትህወኽ እሞ ክብሪ ኣምላኽ ከይትትንክፍ፣ ከይትህወኽ እሞ ኢድካ ብእግዚኣብሔር ከይተልዕል እሞ ርእስኻ ኣሳጢሕካ ንፍርዲ ኣምላኽ ከይትህብ ክትጥንቀቕ ይግባእ እዩ። ቃል ኣምላኽ ክነግረና ከሎ ነቶም ሕሩያት ኣምላኽ ዝኸሶምሲ መን እዩ? ኣምላኽ እዩ እቲ ዘጽድቕ። እቲ ዝኹንን ከ መን እዩ? ክርስቶስ የሱስ። እቲ ዝሞተ፣ እረ ካብ ምዉታት እኳ ዝተንስአ፣ ምእንታና ኸኣ ኣብ የማን ኣምላኽ ኮይኑ ዘማልደልና ዘሎ ንሱ እዩ ይብለና። እዚ ንሕሩያት ኣምላኽ ክኸሶም ዝኽእል የለን ማለት እዩ። ኣምላኽ ይፈርድ፣ ሰብ ግን ኣይፈርድን እዩ። ሰብ ክዛረብ ይኽእል እዩ፣ ዝተፈላለየ ነገር ክኸውን ይኽእል እዩ። ኣንጻር ፍቓድ ኣምላኽን ኣንጻር ሓሳብ ኣምላኽን ዝኸደላ መዓልቲ ግን ነብሱ ኣብ መንደልህጾ፣ ነብሱ ኣብ ፍርዲ ኣእትይዋ ከም ዘሎ ክንሓስብ ይግባአና። ቃል ኣምላኽ ይነግረና። ኣብ መዝሙር ዳዊት 105 ካብ 14 ክሳብ 5 ከነንብብ ከለና ብዛዕባ እቶም ንሕሩያት ኣምላኽ ከይትንክፉ፣ ንቕቡኣተይ ኣይትተንክፉለይ ኢሉ ጎይታ ተዛሪቡ ኣሎ። መዝሙር ዳዊት 105። ንሱ ሰብ ከጥቅዖም ኣይሓደገን፣ ንቕቡኣተይ ኣይትተንክይዎም፣ ንነቢያተይ ድማ ክፉእ ኣይትግበርዎም ኢሉ ምእንትኦም ነገስታት ገሰጸ ይብለና። ልክዕ ኣብዚ ናይ ሄሮዶስ ኣግሪጳ ዝኾነ ንሃዋርያ ጴጥሮስ ስለ ዝተንከፈ፣ ንሃዋርያ ያዕቆብ ስለ ዝተንከፈ፣ ንቕቡኣተይ ኣይትተንክዩለይ ኢሉስ ንነገስታት እንታይ ገበረ? ገሰጸ ይብለና። ንደቂ እስራኤል ምስ ኣውፅኦም፣ ደቂ እስራኤል ሕሩያቱ ክትንክፍዎም ከለዉ ስቕ ኣይበለን። ኣይትተንክፍዎም ናተዮም ኢሉ ኣብ ክንድኦም ወፂኡ ነገስታት ከም ዝገሰጸ፣ ባሕሪ ኤርትራ ዝወሓጦም ነገስታት ኣለዉ፣ ኣንጻር ቅቡኣት ኣምላኽ ዝተላዕሉ ንትምህርትና ክኾኑ። ሕጂ ድማ ኣብ ሓድሽ ኪዳን ከኣ ንርኢ ኣለና፣ ኣንጻር እታ ቤተ ክርስቲያን ዝተላዕለ ንጉስ ኣግሪጳ፣ ሄሮዶስ ኣግሪጳ፣ ንሱ ኸኣ ብኽፉእ ኣማውታ ሓሰኻ መጺኦም ህይወቱ ኣካላቱ በሊዖም ብሓሙሽተ መዓልቲ ክቐትልዎ ከለዉ ንርኢ። ዳዊት ክዛረብ ከሎ፣ ኣብዚ መዝሙር ደቂ እስራኤል ክዝምሩ ከለዉ፣ ንሱሲ ንደቂ እስራኤል ሰብ ክጠቕዕዎም ኣይሓደገን፣ ንቕቡኣተይ ኣይትተንክይዎም፣ ነቢያተይ ድማ ክፉእ ኣይትግበርዎም ኢሉ ምእንትኦም ነገስታት ገሰጸ ይብል። ዘካርያስ እውን ብወገኑ ኣብ ትንቢት ዘካርያስ ምዕራፍ 2 ጥቕሲ 8 ብዛዕባ ደቂ እስራኤል ክዛረብ ከሎ፣ እግዚኣብሔር ጎይታ ሰራዊት ከምዚ ይብል ኣሎ፣ እቲ ንኣኻትኩም ዝትንክስ መርዓት ዓይኑ እዩ ዝትንኪ። እሞ ስለ ክብሩ ናብቶም ዝዘመትኹም ኣህዛብ ለኣኸኒ ኢሉ ይዛረብ። እግዚኣብሔር በገልገልቱ በቶም ዝልእኮም ባሮቱ ቀናእ ከም ዝኾነ እቲ ቃል ኣምላኽ ይነግረና። ንሕና ከም ኣገልገልቲ ንሰብ ኣይንፈርህን ኢና። ከም ኣገልገልቲ ቃል ኣምላኽ እውን ዝእዝዘና ሰማይን ምድርን ዝፈጠረ እግዚኣብሔር ኢና ክንፈርህ ቃል ኣምላኽ ዝነግረና። ነግረና ከሎ ነቲ ምስ ቀተለስ ናብ ገሃነመ እሳት ዝድርቢ ደኣ እምበር፣ ነቶም ምስ ቀተሉስ ካብኡ ሓሊፎም ክገብርዎ ዘይክእሉ ሰባት ኣይትፍርህዎም። ንኣምላኽ ግና ፍርህዎ ይብል። ክፍራህ ዝግብኦ ኣምላኽ እዩ ማለት። ኣብ ኢድ ኣምላኽ ምውዳቕ ዘሰክሕ እዩ። ኣምላኽና ዝባላዕ ሓዊ እዩ፣ ኣብ ኢዱ ምውዳቕ ከዓ ዘሰክሕ እዩ ይብለና። ስለዚ ኣንጻር ቤተ ክርስቲያን ዝለዓሉ ኣብ ሙሉእ ዓለም ንሪኦ ዘለና፣ ነቶም ኣመንቲ ዘሳድዱ፣ ዝሓርዱ፣ ዘሰይፉ፣ ብሓዊ ዘንድዱ፣ ቤቶም ዘቃጽሉ፣ ንብረቶም ዝወስዱ፣ ክንደይ ጭንቀትን ጸበባን እዮም ዝሓልፉ ኣመንቲ። ኣብ ምድርና ኣብ ሃገርና እኳ ጎይታ ስለ ዝኣመኑ ኣብ ቤት ማእሰርቲ ህይወቶም ዝሓልፍ ዘሎ ውሕዳት ኣይኮኑን። ንዓሰርተታት ዓመታት ኣብ መሓይር ተኣሲሮም ዝሳቐዩ ዘለዉ፣ ገጽ ውሉዶም ዘይርእዩ፣ እንታይ መደብ ናይ ምድሪ መደቦም ኩሉ ዝተደምሰሰ፣ ኣብ ቤት ማእሰርቲ ህይወቶም ዝሓልፍ ዘሎ ባሮት እግዚኣብሔር ኣለዉ። ምስ እግዚኣብሔር ምባኣስ ከቢድ እዩ። ምስ እግዚኣብሔር ምጽባእ ከቢድ እዩ። ኣምላኽ ንትዕቢተኛታት ይሪኦም እዩ። ንትዕቢተኛታት ይሪኦም እዩ። ንልቦም ዝዕበ ሰባት ንፈልጥ ኢና፣ ከማና የለን ንዝብሉ ሰባት ይሪኦም እዩ። ንኣምላኽ ዝንዕቅዎ፣ ርእሶም ኣምላኽ ዝገብሩ፣ ልቦም ዝዕበ ዘበሉ ሰባት እግዚኣብሔር ዓይኑ ክፉታት እየን። ኣበሳ ክርኢ እግዚኣብሔር ዓይኑ ብሩህ እዩ፣ ኣይስወሮን እዩ እግዚኣብሔር። ቃል ኣምላኽ ከጠንቅቐና ከሎ እግዚኣብሔር ንትዕቢት ይጸልኦ እዩ። እግዚኣብሔር ንትዕቢት ይጸልኦ እዩ። ከምዚ ናይ ሄሮዶስ ትዕቢት፣ ከም ናይ ፈርዖን ትዕቢት፣ ከም ናይ ሳጥናኤል ዲያብሎስ ትዕቢት፣ ትዕቢት ሓደገኛ እዩ። ብትዕቢት እናተደፍኡ እዮም ንቤተ ክርስቲያን ዘሳድዱ። ብትዕቢት እናተደፍኡ እዮም ነቶም ድኹማት ምንም ስለ ዘይብልዎም፣ ስለ ዘይዋግእዎም፣ ወንጌል ሒዞም ንዝኸዱ ሰባት ዝጸቕጥዎም ትዕቢተኛታት እዮም። ብትዕቢት ተወጠረ ልቦም እዩ። ንእግዚኣብሔር ዝነዓቑ እዮም። እግዚኣብሔር እንታይ ክገብር እዩ፣ ኣበይ ኣሎ ዝብሉ ሰባት እዮም። ዓቕሚ የብሉን ይብሉ። ኣበይ ኣሎ እግዚኣብሔር? ትማሊ ሎሚ ምንም የለን፣ እግዚኣብሔር ዝበሃል የለን እናበሉ ስም እግዚኣብሔር ዘቃልሉ፣ ንእግዚኣብሔር ክብሪ ዘይህቡ፣ እግዚኣብሔር ዝንዕቁ እዮም። ቤተ ክርስቲያን ዘሳድዱ፣ ንኣመንቲ ዘሳድዱ፣ ነቶም እግዚኣብሔር ዝጸውዖም ቅቡኣቱ ዝትንክዩ ትዕቢተኛታት ሰባት እዮም። እግዚኣብሔር ከዓ ንትዕቢተኛታት፣ ንጎራሓት ብጉርሖም ይሕዞም፣ ንትዕቢተኛታት ከዓ ብርሑቕ ይፈልጦም እዩ እግዚኣብሔር። ቃል ኣምላኽ ክነግረና ከሎ ምሳሌ ምዕራፍ 11 ጥቕሲ 2፣ ትዕቢት እንተመጸ ውርደት ከዓ ይመጽእ፣ ጥበብ ግና ምስቶም ትሑታት እዩ። ትዕቢት እንተመጸ ምስኡ እንታይ ተኸቲሉ ዝመጽእ? ፍርዲ ኣምላኽ፣ ውርደት ይመጽእ። ንትዕቢት ውርደት፣ ንውርደት እንታይ ትቕድማ? ትዕቢት። ድሕሪ ትዕቢት ውርደት ኣሎ። ድሕሪ ትዕቢት ናይ እግዚኣብሔር መቕጻዕቲ ይመጽእ እዩ። እግዚኣብሔር ካብቲ ዘለኻዮ ዝፋንካ ጻሕ ኣቢሉ የውርደካ እዩ። ኣብ ትንቢት ኦብድያ ከምኡ ኢሉ ኣሎ፣ እንተ ተዓበኻ ልብኻ እንተ ተዓበየ፣ ኣብ ከዋኽብቲ ኸዓ ቤት እንተ ሰራሕካ፣ ልዕል እንተ በልካ፣ ኣነ ካብኡ ናብ ምድሪ ጻሕ ከብለካ እየ፣ ከውርደካ እየ ኢሉ ኣሎ ኦብድያ 2ይ ምዕራፍ። ስለዚ እግዚኣብሔር ንዕቡያት ይጥምቶም እዩ። እግዚኣብሔር ቁጥዕኡ ኣብ ዕቡያት ይልእኽ እዩ። ትዕግስቱ መዘና ዘይብሉ፣ መጠን ዘይብሉ ዕጉስ ኣምላኽ እኳ እንተኾነ፣ ትዕግስቱ መወዳእታ ኣለዎ። ሓደ መዓልቲ ይበካ፣ ካልኣይ መዓልቲ ይበካ፣ ሳልሳይ መዓልቲ ይበካ፣ ኣይትፈልጦን ኢኻ። ሓደ መዓልቲ ግን ትዕግስቲ እግዚኣብሔር ይውዳእ እዩ። ኣዳም ሓጢኣት ምስ ገበረ፣ ክሳዕ የሱስ ክርስቶስ ዝመጽእ ትዕግስቲ ኣምላኽ ንቁጥዕኡ ጼርዎ እዩ ነይሩ። ትዕግስቲ ኣምላኽ፣ ዓቢ ትዕግስቲ ኣምላኽ። ልክዕ የሱስ ክርስቶስ ምስ መጸ ኣብ መስቀል ክስቀል ከሎ፣ ትዕግስቲ እግዚኣብሔር ተወዲኡ፣ ፍርዲ እግዚኣብሔር ይወጽእ። ንክርስቶስ የሱስ ከዓ ኣብ መስቀል ሓምሽሽዎ። ስለዚ መወዳእታ ኣለዎ። ናይ ኖህ ታሪኽ እንተርኢና፣ 120 ዓመት ስበኸሎም ኢልዎ። ቁጥዓ መጽእ ኣለዎ፣ ተዓብዮም፣ ኣምላኽ ክሰምዕዎ ኣይደለዩን። ኣምላኽ ከም ዘየሎ ኮይኖም ተመላሊሶም፣ ከም ድላዮም ኮይኖም። 120 ዓመት ሰባኺ ጽድቂ ኖህ፣ ተመለሱ፣ ቁጥዑ እግዚኣብሔር ክሰድድ እዩ። ሓጢኣትኩም ርእይዎ እዩ፣ ትዕቢትኩም ርእይዎ እዩ። ተመለሱ፣ ተመለሱ፣ ተመለሱ። 120 ዓመት፣ ድሕሪ ሕጂ መንፈሰይ ምስ ሰብ ኣይጻረርን እዩ። 120 ዓመት ኢሉ። ኣይወቕሶምን እየ። ድሕሪ 120 ዓመት መንፈሰይ ግደፎ ኣይብሎምን እዩ። ኣይጻረሮምን እዩ። ኣይቃወምን እዩ። ስቕ ክብል እዩ መንፈስ ቅዱስ። ስቕ ዝብለሉ መንፈስ ቅዱስ ካብ ምርታዕ ስቕ ዝብለሉ፣ ካብ ምውቃስ ስቕ ዝብለሉ ግዜ ኣሎ። ስቕ ምስ በለ መንፈስ ቅዱስ ወቐሳ ዘይብልካ ኮይንካ ኣብቲ ልብኻ ከም ድላይካ ክትከይድ ከለኻ ድሕሪኡ ቁጥዓ ኣምላኽ እዩ ዝጽበየካ ዘሎ ማለት እዩ። ክትጭፍለቕ ጥራይ ኢኻ። ስለዚ እግዚኣብሔር ትዕግስቱ ሓያል እዩ፣ ዓብዪ እዩ። ንዕቡያት ከኣ ከይተመዓዓቶም ስቕ ኣይብልን እዩ። ንዕቡያት እግዚኣብሔር ይመዓቶም እዩ። እግዚኣብሔር ይፈርዶም እዩ። ኣብ ምዕራፍ 11 ጥቕሲ 2 ከም ዘንበብናዮ ትዕቢት እንተመጸ ውርደት ከኣ ይመጽእ። ኣብ ምዕራፍ 29 ምሳሌ ጥቕሲ 23 ድማ ንሰብ ትዕቢት የዋርዶ ኢሉ። ብመንፈሱ ትሑት ዝኾነ ግና ክብረት ይረክብ። እግዚኣብሔር ምስ ትሑታት እዩ። ትሑታት ማለት ድኻሞም ዝፈልጡ፣ እግዚኣብሔር ኣሎ እሱ እዩ ሓያል ዝብሉ፣ ኣነ ድኹም እየ ዝብሉ፣ ኣነ ጻድቕ ኣይኮንኩን ጽድቀይ ካብ እግዚኣብሔር እዩ ዝብሉ፣ እግዚኣብሔር ምሕረት ተገይሩለይ ጥራይ እየ ዝመሓር፣ ኣነ ንርእሰይ ምሕረት ክገብረላ ኣይክእልን እየ፣ ርእሰይ ካብ ሲኦል ከውፅኣ ኣይክእልን እየ፣ እግዚኣብሔር እዩ መድሓኒ፣ እግዚኣብሔር እዩ ዘውፅኣኒ ዝብሉ፣ ዘይዕበዩ፣ ኣብ እግዚኣብሔር ዝእመኑ፣ ድኻሞም ዝፈልጡ፣ እግዚኣብሔር ዝደልዩ፣ ኣብ ልዕሊ እግዚኣብሔር ዘይለዓዓሉ፣ ኣብ ልዕሊ ክብሪ እግዚኣብሔር ዘይለዓዓሉ፣ ንሳቶም ትሑታት እዮም። ትሑታት ግና ክብረት ይረኽቡ እዮም። ትሑታት ግና ጥበበኛታት እዮም ይብለና ቃል ኣምላኽ። ኣብ ምሳሌ ምዕራፍ 16 ጥቕሲ 18 ድማ ንውርደትሲ ትዕቢት ትቕድማ፣ ንውድቀት ከኣ ኩርዓት። ስለዚ ንውድቀት ወይ ንውርደት ብድሕሪኡ ዝመጽእ ውጽኢት ውርደትን ውድቀትን ዝኾነ እንታይ እዩ እንተኢልና ትዕቢት እዩ። ናይ ትዕቢት ድሕሪኡ መቐጸልታ ውድቀት እዩ። ስለዚ ንጉስ ሄሮዶስ፣ ሄሮዶስ ኣግሪጳ ቀዳማይ ብትዕቢት ተወጢሩ እግዚኣብሔር ሓዲጉ፣ ንእግዚኣብሔር ንዒቑ ኣንጻር ፍቓድ ኣምላኽ፣ ነታ ፍቓድ ኣምላኽ ዝኾነት ማሕበር ኣምላኽ ከኣ ክትንክፋ ስለ ዝጀመረ እግዚኣብሔር ከመይ ከም ዝቐዘፎ ንርኢ ኣለና። ክብሪ ንኣምላኽ ይኹን። ንዕቡያት ኣምላኽ ኣይሓድጎምን እዩ። ትዕቢት የውድቐካ እዩ። እዚ ጎልያድ ብምንታይ ወዲቑ? ብትዕቢቱ። ትዕቢት እዩ ጎልያድ ወዲቑ። ክብሪ ንኣምላኽ ይኹን። ካብ ምዕባይ ይሰውረና። እግዚኣብሔር ትሑት ልቢ ይሃበና። እግዚኣብሔር ዝፈትዎ ልቢ ይሃበና። እግዚኣብሔር ይመስገን። ኣብ ኢድ እግዚኣብሔር ምውዳቕ ዘሰክሕ ስለ ዝኾነ፣ ሓደ ሓደ ግዜ ደቂ እስራኤል ኢሎም፣ ሕጂ ኸዓ ከምኡ ይበሃል ኣሎ። እግዚኣብሔር ሕማቕ ኣይገብር፣ ጽቡቕ ኣይገብር። እግዚኣብሔር እንታይ? ሕማቕ ኣይገብር፣ ጽቡቕ ኣይገብር። እዚ ዘመን እዚ ብዙሓት ሰባት ርእዮም እግዚኣብሔር ሕማቕ ኣይገብር፣ ጽቡቕ ከኣ ኣይገብር። ኣብ መጽሓፍ ቅዱስ ከነንብብ ከለና ሕማቕ ኣይገብር፣ ጽቡቕ ኣይገብር ትብል ኣለኻ፣ ክመጸካ ኢሉ። እግዚኣብሔር ከኣ መጸካ። ሕማቕ ዝገብር ጽቡቕ ዘይገብር ምዃኑ ስልጣኑን ዕብየቱን ከኣ ትሪኦ። ትሪኦ። ክብሪ ንኣምላኽ ይኹን። ስለዚ ሄሮዶስ ተወቂዑ ሞይቱ፣ ኩሎም ኣብ መጽሓፍ ቅዱስ እንሪኦም ምስ ኣምላኽ ዝተሃላለኹ፣ ክብሪ ንኣምላኽ ዘይሃቡ፣ ክብሪ እግዚኣብሔር ዝጸደቑ፣ ዝሰረቑ፣ ክወድቁን ክጠፍኡን ከለዉ ኢና ንርኢ። ኣምላኽ እስራኤል ኣሎ። ኣሎ ኣምላኽ። ኣምላኽ ኣሎ። ኣብ ዝፋኑ ኣሎ እግዚኣብሔር። የለን ዝመስሎም ኣምላኽና ኣሎ። ኣሎ እግዚኣብሔር። ኣሎ። ዘይሰምዕ እንተመሰሎም፣ ዘየለ ኮይኑ እንተተሰምዖም ኣሎ። ኣሎ እግዚኣብሔር። ኣብዚ ሕጂ ቲቪ ስለ ዘይወላዕናስ ኣብ መስመርሲ ቲቪ የለን፣ ዝረአ የለን ክንብል ንኽእል ኢና። ቲቪ ምፂእና ረሲቨር ተጌርና ግን እንታይ ይኸውን ኣሎ ተርእየና ኣሎ። ኣብዚ ኣየርሲ ናይ ቲቪ ዌቭ ኣሎ። ስለ ዘይረኣናዮ የለን እንተበልናሲ ዘየለ ክንገብሮ ኢና። ኣሎ፣ ኣሎ እግዚኣብሔር። ንትዕቢተኛታት ንነግሮም እግዚኣብሔር ኣሎ። ንእግዚኣብሔር ዝጻረርዎ ንነግሮም፣ እግዚኣብሔር ኣሎ፣ ኣሎ። ክብሪ እግዚኣብሔር ክሰርቁ ዝደልዩ ልቦም ዝዕበ፣ ንርእሶም ከም ኣምላኽ ዝቖጽሩ ንነግሮም፣ እግዚኣብሔር ኣሎ፣ ኣሎ፣ እግዚኣብሔር ኣሎ። ናይ ሮማ መንግስቲ እንታይ ውዲቕዎ? ናይ ሮማ መንግስቲ እንታይ ውዲቕዎ? ተመራመሩ ክረኽብዎ ከለዉ፣ ሮማ ብሓይልን በቲ ዘመኑ ዳርጋ ፍርቂ ዓለም ወሪሩ፣ ይሁዳ እዚ ኩሉ ገዚእዎ እዩ ነይሩ። ኤውሮጳ ብምሉኡ፣ ግሪክ ብምሉኡ ናይ ሮማ ግዝኣት እዩ ነይሩ። ናይ ሮማ መራሒ ኣነ ኣምላኽ እየ፣ I'm God፣ ኣምልኹኒ ምስ በለ ቁልቁል ኣፉ ተደፊኡ። ክሳዕ ሕጂ ከም ዘይትንስኡ ኮይኖም ተወቂዖም። ከም ዘይትንስኡ ኮይኖም ተወቂዖም። ሃገሮም ንእሽተይ ኮይና፣ ንእሽተይ። ምስ ኣምላኽ ተባኢሱ ዝስዕር ወላ ሓደ የለን፣ የለን። ናቡከደነጾር እግዚኣብሔር ቁበ ኢሉ ጸዊዕዎ፣ ክጥቀመልካ እየ ኢልዎ። ከምዚ በትሪ ክጥቀመልካ እየ። እዚ ህዝቢ ምስማዕ ኣብዩ እንድዩ፣ ኩርማጅ ገይረ ክወቕዖ ደልየ እሞ፣ ኣብ ኢደይ ዘለኻ ኩርማጅ ናቡከደነጾር ኢኻ፣ ብኣኻ ገይረ ቅጥቅጥ ከብሎም ኢሉ። ናቡከደነጾር ከኣ ኩሉ ሰሊጡሉ፣ ወቂዑ፣ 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 ኩሉ ገዚእዎ በቃ። ድሓር እንታይ ኢሉ? ኣብ ሃገሩ ምስ መጸ ልቡ ተዓበየ ይብለና። ሄሮዶስ ልቡ ተዓበየ። እዚ ኩሉ ግዝኣት ናይ ባቢሎን ሲ ናተይ እኮ እዩ። ኣነ እኳ እየ ክሳዕ ክንድዚ ከም ዘብጻሕክዋስ ኣነ ምስ በለስ፣ እግዚኣብሔር ነዛ ልቡስ ውስድ ኣቢልዋ። ካብ ሰብሲ ናብ ብዕራይ ተለዊጡ፣ ናብ እንስሳ ተለዊጡ። ከም እንስሳ ሳዕሪ ክበልዕ ጀሚሩ። ዳንኤል ነጊርዎ፣ ተዓቢኻ ኢኻ እሞ ስለ ዝተዓበኻ ልቢ እንስሳ ክህበካ እዩ። ካብ ሰብ ናብ እንስሳ ክትቅየር ኢኻ። ኣብ ደገ ን6 ወርሒ ዝኣክል ዝናም ኣብ ልዕሌኻ ክዘንም እዩ። ውርጪ ኣብ ልዕሌኻ ክኸውን እዩ። ኣብ ደገ ክትቅመጥ ኢኻ። ከም ብዕራይ ክትንቁ ኢኻ። ሓሰር ክትበልዕ ኢኻ። ኣብ ምድሪ ክትድርበ ኢኻ ክሳዕ እታ ትንስሓላ መዓልቲ። ሽዑን ንሽዑን ልቡ ጠፊእዎ፣ ዲፕረስድ ኮይኑ፣ ሓሰር ከም ብዕራይ ክበልዕ ጀሚሩ። ወዲቑ፣ እዚ ኩሉ ንግስነቱን ክብሩን ኩሉ ብሓደ ግዜ ከም ዕምባባ ርግፍ ርግፍ ምስ እግዚኣብሔር ኣነ ኣምላኽ ክብል ጀሚሩ፣ ብሓይለይ ክብል ጀሚሩ። እግዚኣብሔር ከዓ ወቂዑ። እዚ እግዚኣብሔር ንዕቡያት ይመዓዓቶም እዩ። ኣብ ሓድሽ ኪዳን ዋላ ኣብ ብሉይ ኪዳን ዘመን ጸጋ ስለ ዘለና፣ እቲ ናይ ጥንቲ ኣምላኽ፣ ዘለዓለማዊ ኣምላኽ፣ ልውጥ ኢሉ ኣብ ብሉይ ዝነበረ ቁጡዕ ኣምላኽ፣ ኣብ ሓድሽ ኪዳን ከዓ ልውህ ዝበለ ኣምላኽ ኣይኮናን ነምልኽ። ኣብ ብሉይ ኪዳን ዝነበረ ኣምላኽ ሕጂ እውን ንሱ ዘለዓለማዊ ኣምላኽ፣ ንዘለዓለም ዝነብር ኣምላኽ፣ ጻድቕ ኣምላኽ፣ ፈቃር ኣምላኽ፣ ጻድቕ ኣምላኽ፣ ሕያዋይ ኣምላኽ፣ ብሩኽ ኣምላኽ፣ ቁጡዕ ኣምላኽ። እዚ ኣምላኽ እዚ ኢና እነምልኽ። እዚ ኣምላኽ እዚ ኢና እነምልኽ። ስለዚ እግዚኣብሔር እሙን እዩ። እግዚኣብሔር ሓያል እዩ። እግዚኣብሔር ጻድቕ ፈራዲ እዩ። ድሕሪ እዚ ምስ በልና ኣብ መወዳእታ ሎሚ ክንውዳእ ኢና እታ ክፍሊ። ኣብ ጥቕሲ 12 ጥቕሲ 24 ምስ ከድና ንሓሳብ ኣምላኽ ከንኮላልፎ ዝኽእል ሓይሊ ከም ዘየለ ንርኢ ማለት እዩ። ድሕሪኡ ክነግረና ከሎ ጥቕሲ 24 ሄሮዶስ እቲ ዝተጻረረ ክጠፍእ ከሎ፣ 24 ግና እንታይ ይብለና? ቃል ኣምላኽ ከዓ እናዓበየን እናተዘርግሐን ከደ። እቲ ሓሳብ ኣምላኽ ሲ ደው ኣይብልን እዩ። ደው ከብልዎ ዝመፁ ደው ይብሉ። እቲ ናይ ኣምላኽ ሓሳብ ግን ጥሒሱ እዩ ዝኸይድ። ጥሒሱ እዩ ዝኸይድ። ቃል ኣምላኽ ግና እናዓበየን እቲ ኣተሓሕዛ ንራዮ። ሄሮዶስ ብሓሰኻ ተበሊዑ ሞተ። ቃል ኣምላኽ ግና እናበዝሐን እናተዘርግሐን ከደ። እቲ ምስ ኣምላኽ ዝጻረር ዝነበረ ሓሰኻ በሊዕዎ ወደቐ። እቲ ናይ ኣምላኽ ቃሉ ምዝርጋሕ ቤተ ክርስቲያን ምዕባይ ግን እናቐጸለ፣ እናሰፍሐ፣ እናዓመረ ከም ዝኸደ ይነግረና። ስለዚ ቃል እግዚኣብሔር ኣይእሰርን እዩ። ምንም እኳ ኣብ ልዕሊ ማሕበር ኣምላኽ ብሰበ ስልጣናትን ብዓበይትን ብሓያልን ንኣምላኽ ብዘይእዘዙን እዚ ዘይበሃል ዘይተኣደነ ስደትን መከራን ኣብ ማሕበር ተመጸ። እታ ናይ መወዳእታ ሓሳብ ኣምላኽ ዝኾነት ቤተ ክርስቲያን ግና ካብ ምድሪ ፈጺሞም ከጥፍእዋ ከም ዘይተኻእሎም ዛጊት ተገንዚብና ኣሎና። እቶም ዝተላዕልዋ ኩሎም የለውን፣ ጠፊኦም፣ ሓመድ ኮይኖም፣ ቁጥዓ ኣምላኽ ወሪድዎም፣ ንዘለኣለም ተኾኒኖም እዮም። ቤተ ክርስቲያን ግና ኣላ። እቲ ርስሓት ወይስ ዕጣር ዘይብላ ምእንቲ ክትከውን ኢሉ ህይወቱ በጃኣ ዝሃበ ጎይታ መጺኡ ክሳዕ ዝወስዳ ክትህሉ እያ። ንምጥፋእ እዛ ናይ መወዳእታ ሓሳብ ኣምላኽ ኣብ ምድሪ ዝኾነት ማሕበር ክርስቶስ ማዕበል እንተተላዕለ፣ ኣዝዩ በርቲዑ እንተሃመመ፣ እንተዓፈረ፣ እዚ ብሓይሊ ኣምላኽ ከንቱ ይኸውን እምበር ኣይውሕጣን ኣየጥፍኣን እዩ። ሕጂ ጸላኢ እንተጓዘመ ዘስልጦ ነገር ግና የብሉን። እዚ ሒዝናዮ ዘለና ክፍሊ ግብሪ ሃዋርያት ድማ ነዚ እዩ ዘረጋግጸልና። ቤተ ክርስቲያን ልዕሊ ነገስታት፣ ልዕሊ ሓያላት እናጠሓሰት፣ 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 እናረገጸት ትመጽእ ኣላ። እታ ቤተ ክርስቲያን እናረገጸት ትመጽእ ኣላ። እቲ እምነት ንሕና ኣለና፣ ብህይወት ኣለና፣ ብእምነት ኣለና። ዝትክእ ወለዶ ኸዓ ክህሉ እዩ ክሳዕ ጎይታ ዝመጽእ። ስለዚ እግዚኣብሔር ረዳኢ ከም ዝኾነ ንርአ። ቃል ኣምላኽ ከዓ እናዓበየን እናተዘርግሐን ከደ። ድሕሪ ሞት ኣግሪጳ፣ እቲ ቃል ኣምላኽ ክቕጽል ከሎ ኣብቲ መወዳእታ ዘላ ክንሪኣ ኢና። ባርናባስን ሳውልን ነቲ ካብ ማሕበር ኣንጾኪያ እተዋጽአ ረድኤት ሒዞም ናብ የሩሳሌም ከም ዝኸዱ እሞ ነቲ ረድኤት ኣብጺሖም ድማ ናብ ማሕበር ኣንጾኪያ ከም እተመልሱ ይነግረና። ኣብ 25 ናይ መወዳእታ ማለት እዩ። ባርናባስን ሳውልን ድማ ነቲ ረድኤት ኣብጺሖም ካብ የሩሳሌም ተመልሱ። ቅዱስ ሉቃስ ባርናባስን ሳውልን ካብ የሩሳሌም ክምለሱ ከለዉ ንማርቆስ ወዲ ሓወቡኡ ንበርናባስ ንዕዮ ክሕግዞም ምስኦም ሒዞሞ ናብ ኣንጾኪያ ከም ዝመጹ የዘንትወልና። ማርቆስ ኣብቲ ቀዳማይ ሚስዮናዊ ጉዕዞ ጳውሎስን በርናባስን ከም እተሳተፈ ንርኢ። ስለዚ ተላኢኾም ከይዶም፣ ንዝክር ተኾይንና ኣብ ኣንጾኪያ ብዙሕ ገንዘብ ንረድኤት እቶም ነቢያት መጺኦም ደርቂ ክኸውን እዩ ምስ በሉ እቶም ኣሕዋት ከዓ ብሓደ ልቢ ኮይኖም ኣዋጺኦም ገንዘብ ንየሩሳሌም ከም ዝሰደዱ ብባርናባስን ብጳውሎስን ገይሮም ከም ዝለኣኽዎ ንየሩሳሌም ርኢና። ኣብጺሖሞ ክምለሱ ከለዉ ንዮሃንስ ምስኦም ንማርቆስ ሒዞሞ ምስኦም ከም ተመልሱ እዩ ዘዘንትወልና። ኣብ ምዕራፍ 13 ጳውሎስን በርናባስን መንፈስ ቅዱስ ነቲ ዝጸዋዕክዎም ዕዮ ፍለዩለይ ምስ ተባህለ ሃዋርያዊ ኣገልግሎት ናይ ጳውሎስ ኣብኡ እዩ ተጀሚሩ ማለት እዩ። ባርናባስን ጳውሎስን ሃዋርያት ኮይኖም ብጎይታ ተላኢኾም ኣገልግሎቶም ናብ ኤሮጳ ከምርሑ ከለዉ ንርኢ ማለት እዩ። ሕጂ ክኸዱ ከለዉ ምስኦም ክሕግዞም፣ ምስኦም ከተዓየዮም ንማርቆስ ሒዞሞ ከም ዝኸዱ ይነግረና። ኣብ ምዕራፍ 13 ጥቕሲ 5፣ ከገልግሉ ምስ ከዱ ኣብ ሰላሚስ ምስ በጽሑ ከዓ ኣብ ኣባይቲ ጸሎት ኣይሁድ ቃል ኣምላኽ ነገሩ። ንዮሃንስ ከዓ ከገልግልዎ ወሲዶሞ ነይሮም ይብለና ማርቆስ። ኣብ መንጎ ግና ማርቆስ እታ ኣገልግሎት ሓይላቶ ግዲ ኮይኖ፣ ከቢዳቶ እያ መስለኒ። ኣብታ ቀዳመይቲ ጉዕዞ ንድሕሪት ተመሊሱ። ንዮሃንስ፣ ኣብታ ጥዕምቲ ዓዲ ኣብ ኢየሩሳሌመይ ምስ ማርያም ኣደይ፣ ማርያም ኣዲኡ፣ ማርያም ኣደ ማርቆስ ኣብታ ጥዕምቲ ኣብኣ ጸሎት ኣላ ገለ ኣብኣ ክኸይድ ኢሉ ተመሊሱ። ማርቆስ ተመሊሱ። ደሓር ኣገልግሎቶም ወዲኦም ባርናባስን ጳውሎስን ከዓ ናብ ኣንጾኪያ መጺኦም። ደሓር እንታይ ተባሃሂሎም? ጳውሎስ እንታይ ይብሉ? ጳውሎስን ብጾትን፣ ካብ ጶፎስ መርከብ ከዱ፣ ናብ ጴርጌ፣ ናብ ጶሞፍልያ ከዓ መጹ። ዮሃንስ ከዓ ካባታቶም ፈልዩ ናብ ኢየሩሳሌም ተመልሰ ይብለና። ደሓር ኣብ ምዕራፍ 5 ድሕሪ ሓያሎ መዓልታት ጳውሎስ ንበርናባስ "ንዓ ንመለስ፣ እቲ ካልኣይ ጉዕዞ ክጅመር ከሎ ንመለስ እሞ ኣብተን ቃል ጎይታ ዝመሃርናለን ዘበላ ከተማታት ነቶም ኣሕዋት ንብጽሓዮም፣ ከመይ ኢሎም ከም ዘለዉ ድማ ንርኣዮም" በሎ። ሽዑ ባርናባስ ነቲ ዮሃንስ ዝበሃል ማርቆስ ከዓ ምሳታቶም ክማልኦ ደለየ። ጳውሎስ ግና ነዚ ካባታቶም ኣብ ጶሞፍልያ እተፈልየ ምሳታቶም ከዓ ናብ ዕዮ ዘይመፀ ክማልእዎ ኣይፈትወን። ጳውሎስ ትኽ ዝበለ እዩ። ትኽ ዝበለ። ባርናባስ ከዓ ሕያዋይ ሓቋፊ። ባርናባስ ማለት እንታይ ማለት እዩ? ወዲ ምጽንናዕ፣ ሓቋፊ ሰብ እዩ። ባህርያትና ዝተፈላለዩ። ጳውሎስ ፈቃር እዩ፣ መምህር እዩ፣ ግን ብላክ ኤንድ ዋይት እዩ። ደዳ ሓንቲ ሰዓት ተጋጊኻ፣ ተጋጊኻ ኢሉ ጭጥ እዩ ዝብለካ። በቃ ገጻ ይበካኒ። ሕጂ ቅድም ገዲፍና ስለ ዝኸደ ማርቆስ ምሳና እስኻ ገዲፍካና ኸድ ኣይትኸይድን ኢኻ ምሳኻ ኢሉ፣ ምሳና ኢልዎ። ባርናባስ ከዓ ሓቋፋ እዩ። ንጳውሎስ እውን ሓቂፉ ዘእተዎ ባርናባስ እዩ። ንዝክር ተኾይንና ኣብ ኢየሩሳሌም ምስ ከደ እዚ ደኣ ሰጓጉ ዝነበረ ኢሎም ኩሎም እንታይ ገይሮሞ? ፈሪሆሞ። ድሓር ባርናባስ መጺኡ ግን ሓቂፉ ተለዊጡ እኳ እዩ። ምሳና እዩ ኢሉ ዘእተዎ ባርናባስ እዩ። ባርናባስ ሓቋፊ ዓይነት እዩ። ባርናባስ ለዋህ ዓይነት እዩ። ስለዚ እንታይ ኢልዎ ምስ ኸዓ? ኖ፣ ኖ፣ ማርቆስ ክኸይድ ኣለዎ ምሳና። ንማርቆስ ሒዝዎ ሓቂፍዎ ተሪፉ ናብ ቆጵሮስ ከም ዝኸደ ይነግረና። ጳውሎስ ግን ኣይፋል ኣይከውንን ኢሉ። እቲ ቃል ኣምላኽ እንድሕር ኣንቢብናዮ ኣብ 39 ብዛዕባ ማርቆስ ኣብ ንሓድሕዶም ክሳዕ ዝፈላለዩ ኣብ መንጎኦም ባእሲ ኾነ። ሃዋርያት ተባኢሶም ብሓደ ሰብ ወስዶ ኢና ኣይትወስዶ ኢና ወይ ኢና ወስዶ ኢና ክንወስዶ ኢና። ሓደ ሓደ ግዜ ባእሲ እንተመፀ ኣብ መንጎ ኣሕዋት ኣየሰንብድኩም ህልው እዩ ማለት እዩ። ንዑ ድሓር ሕልፍ ኢልካ ኢኻ ትኸይድ የጋጥም እዩ ማለት እዩ። ተባእሱ ይብለና ባርናባስን ሳውልን። ባርናባስ ንማርቆስ ሒዙ ናብ ቆጵሮስ ብመርከብ ከደ። ጳውሎስ ግና ንሲላስ ሓረ። ስለዚ ጳውሎስ ምስ ባርናባስ ዝነበረ ኣገልግሎቱ ተለዊጡ ምስ ሲላስ ኣገልግሎቱ ከም ዝጀመረ እቶም ኣሕዋት ብጸጋ እግዚኣብሔር ምስ ኣማሕፀንዎ ድማ ጳውሎስ ናብተን ዝሰበኸለን ማሕበራት እንደገና ከም ዝኸደ እቲ ቃል ኣምላኽ ይነግረና ማለት እዩ። ኣብዚ እቲ ትምህርቲ ቀዳማይ ክፋል ናይ ግብሪ ሃዋርያት ኣብዚ ኢና ንዛዝሞ። ስለዚ ካብ ምዕራፍ 13 ካልእ ትምህርቲ እዩ። እቲ ኣገልግሎት ኣብ 13 ስጋዕ 28 ዘሎ ጎሊሑ ንሪኦ ኣገልጋሊ ጳውሎስ እዩ። ካብ ምዕራፍ 1 ስጋዕ 12 ክንከይድ ከለና ግን ጎሊሑ ንሪኦ ኣገልጋሊ ጴጥሮስ እዩ። ስለዚ ጴጥሮስ ኣብቲ ቀዳማይ፣ ሕጂ ኸዓ ጳውሎስ ስጋዕ 28 ኣገልግሎቱ እንታይ ከም ዝነበረ እዩ ዝነግረና ማለት እዩ። ክብሪ ንኣምላኽ ይኹን። እዚ ብመጽሓፍ ምምሃር ንግዚኡ ደው ኣቢልና በርእስቲ ክንምሃር ክንጅምር ኢና። ኣብ 13 ኣይንኸይድን ኢና። ኣብ ዝመጽእ ዘሎ ወደ መዝሙር ዝብል ትምህርቲ ክንምሃር ኢና። ምዕራፍ 13 ኸዓ ወደ መዝሙር ምስ ወዳእና ኸዓ መሊስና ኣብ ግብሪ ሃዋርያት ክንምለስ ክንፍትን ኢና። ሓደ ነገር ክንፈልጦ ዝደሊ ብመስመር ንከታተል ዘለና እውን ኣብ ውሽጢ ማሕበር እውን ኣብ ውሽጢ ህንፃ እውን ዘለና መምህር ናይ መጽሓፍ ቅዱስ ክምህር ከሎ ኩሉ ምኽሪ ኣምላኽ እዩ ክምህር ዘለዎ። ኩሉ ኣብ ግብሪ ሃዋርያት ምዕራፍ 20 ክንድሕር ከድና ጳውሎስ ኣብ ኤፌሶን መጺኡ ንኹሎም ኣብ ማልታ ዝነበሩ ኣብቲ ከባቢ ዝነበሩ ሽማግለታት ኣኪቡ ናይ ሞቱ ግዜ ከም ዝኣኸለ ስለ ዝፈለጠ ክላበዎም ከሎ ሓደ ነገር ኢልዎ። ካብ ደም ኩልኻትኩም ንጹህ እየ። ካብ ዋላ ሓደ እኳ ኣነ ዝዓመጽክዎ ነገር የብለይን። እንታይ ኢልዎም ሽዑ? ኩሉ ምኽሪ ኣምላኽ ነገርኩኹም እምበር ዘትረፍኩልኩም የብለይን ኢሉ። ስለዚ ክንምህር ከለና ኩሉ ምኽሪ ኣምላኽ ክንምህር ክንክእል ኣለና። እዛ ማሕበር እዚኣ፣ እዛ ዘለናያ ማሕበር ብዝተኻእለ መጠን ኩሉ ምኽሪ ኣምላኽ ክትምህር እያ ትደሊ። ገለገለ ሰባት ናይ ጸጋ ትምህርቲ ትምህሩን ኢኹም ዝብሉና ንሰምዕ ኢና። ገለገለ ሰባት ከዓ ናይ ሕጊ ኢኹም ትምህሩ ወይ ከዓ ናይ ጸጋ ጥራይ ኢኹም ትምህሩ ዝብሉና ንሰምዕ ኢና። ጸጋን ሓቅን ኢና ንምህር። ጽድቂ ንምህር፣ ጸጋ ንምህር፣ ምሕረት ንምህር፣ ፍርዲ ንምህር። ኩሉ ምኽሪ ኣምላኽ ንምህር። ኣብ ሓደ ወገን ዘጢጥና ኣይንኸይድን ኢና። ጸጋ ጥራይ እናበልና ኣይንኸይድን። ምስ ጸጋን ምሕረትን ሓቅን ፍርድን ጽድቅን፣ ሓቅን ፍርድን ጽድቅን እንተዘይፈሊጥናዮ ጸጋ እውን ኣይንፈልጦን ኢና፣ ምሕረት እውን ኣይንፈልጦን ኢና። ስለዚ ክልቲኡ ውድናዊ ብዝኾነ ሚዛኑ ብዝሓለወ ኩሉ ምኽሪ ኣምላኽ ኢና ክንምህር ዘለና። ኣብቲ ሃገረሰብ ውድን ዝበሃል ኣሎ። ብትግርኛ ውድን ማለት ሚዛናዊ ማለት እዩ። ውድን ዝበሃል ኣድጊ ማይ ክወርድሉ ከለዉ ወይ ዕንጨይቲ ክጽዕንዎ ከለዉ ብክልተ ጎኒ እዩ ዝኸውን። ብክልተ ጎኒ ክኸውን ከሎ በዚ ሓደ ሸነኽን በዚ ሓደ ሸነኽን ዘለዎ እናቆረፁ፣ በዚኣ እንተኸቢዳ በዚኣ እናወሰኹ፣ በዚኣ እናበሉ ማዕረ ገይሮም እዮም ፅዒኖሞ ዝኸዱ። ማይ እንተኾይኑ ክልቲኡ ሓደ ዓይነት ክኸውን ኣለዎ። እቲ ሓደ ዝመልአ እቲ ሓደ ከዓ ጎደሎ እንተኾይኑ እንታይ እዩ ዝኸውን? ክኸይድ ከሎ ይዘጥጥ፣ እቲ ኣድጊ እውን ይወድቕ ማለት። ናብዚ ገፁ ምስ ዘጠጠ እቲ ኣድጊ እውን ምኻድ ስኢኑ እዩ ዝወድቕ። ስለዚ ናብ ጸጋ ጥራይ ዝዘጠጥና ኣይኮንናን፣ ወይ ናብ ሓቂ ጥራይ ዝዘጠጥና ኣይኮንናን፣ ወይ ናብ ምሕረት ጥራይ ዝዘጠጥና ኣይኮንናን፣ ናብ ጽድቂ ጥራይ ዝዘጠጥና ኣይኮንናን። ንኽልቲኡ ሙሉእ ምኽሪ ኣምላኽ ኢና ንምህር። ሙሉእ ምኽሪ ኣምላኽ፣ ፍርዲ ንምህር፣ ጽድቂ ንምህር፣ ሓቂ ንምህር፣ ምሕረት ንምህር፣ ጸጋ ንምህር፣ ፍቕሪ ንምህር። ስለዚ ሕጂ እውን ብመጽሓፍ ክንመሃር ከም ዝጸናሕና፣ ብርእስቲ ኸዓ ብዛዕባ ወደ መዝሙር እንታይ ከም ዝኾነ ኸዓ ክንመሃር ኢና። ውድናዊ ዝኾነ ትምህርቲ፣ ሙሉእ ምኽሪ ኣምላኽ፣ the whole counsel of God ኢና ንምህር። The whole counsel of God ዘይምህር ተኾይኑ ሰብ ዘጢጥካ ኢኻ ትኸይድ፣ ከስር ትኽእል ኢኻ። ዘጢጥካ ጸጋ፣ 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 ጸጋ ብዘይ ሓቂ ጸጋ ኣይኮን። ምሕረት ብዘይ ፍርዲ ምሕረት ኣይኮነን። ስለዚ ንኹሉ ኣተሓሒዝና ክንከይድ ይግብኣና እዩ። እግዚኣብሔር ይሓግዘና። ኣብዚ ወዲአ ኣለኹ፣ ክንጽሊ ኢና። ኣምላኽ ኣመስጊንና ኸዓ ክንከይድ ኢና። ክብሪ ንኣምላኽ ይኹን። እግዚኣብሔር ኣምላኽና፣ ኣዚና ነመስግነካ ኣሎና። ኩሎም ደቅኺ ካብ እግዚኣብሔር ዝተማህሩ ክኾኑ እዮም ተባሂሉ ተጻሒፉ ከም ዘሎ፣ ንስኻ ስለ ዝመሃርካና እግዚኣብሔር ነኽብረካ። ሽምካ ልዕል ይበል። ነቲ ዝሰማዕናዮ ቃል ኣብ ልብና ክንስውሮ ደግፈና። መንፈስ ቅዱስ ርዳና። ህይወትና ንስኻ ግዛእ። እግዚኣብሔር፣ ኩሉ ክብሪ ንኣኻ ንበካ። እዛ ምሸት እዚኣ ብርኽቲ ምሸት ግበረልና። ካብዚ ወፂእና ክንከይድ ከለና ካብ ኩሉ ክፉእ ሓልወና። ብሰላም ንቤትና ምለሰና። ኣብ ቤቶም ንዘለዉ ድማ ንስኻ ሓሉ እግዚኣብሔር። መንፈስካ ምሳና ይኹን። ቤትና ቤት ሓጎስ፣ ቤት ሰላም፣ ቤት ፍቕሪ፣ ቤት መዝሙር፣ ቤት ጸሎት ይኹነልና። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ። ምሳና ስለ ዘለኻ ተመስገን። ብሽም የሱስ ኣሜን። ክብሪ ንኣምላኽ። እግዚኣብሔር ምስ ኩልኻትኩም ይኹን። ግዜ ወሲድና ኣለና፣ ይቕሬታ። ተባረኹ።